سلام سلام كبرات عزبتنا كمي تتصنكم نايلو ما انت مدبنا بزعبا قوانقو عربن اما تاتو ونس قاتاتونا بزبل مسحونا شيشاي على الكلونا يو زخونا حتو رئيتو نحرا لكم كا بمجدي كومنت ويكا يوهانس سمرت بينك غوبر لكم يه بمجدي يوهانس سمر لكم باتي نايتاشو مصد لي تخوليهم مالتي بميسنجر كصد لي تخوليهم هجي قرب دونجينا سددنا تخيلنا نبتي مدام نخنعتو سلام الشيحوي سلام كمي وإلكا حول سماري وقبركا لعلي تعني زمسجن جنزبكا كورا كورا سمعتنا بقى زلوم تقيتو سميهم أنا سحساب المرة تنكونا نلعبو يعني اللي جنزبكا سلام كورا تحوات اندحري سمع الله خوينا حدا حدا سكولني اب كومنت حدا حدا تصحف لي ندير سمع الله اوكي نمدبنا غناتو شيشا حوي اوريدي ابزي فيسبوك او خلص فلتكا يوجن نزياده ليلى نخون زوم تعزبتنا على اليوم زعبها تابع زعبا كل اليوم نسخ نجر اوريدي شمكا كله اسم نجر كيوم خا شيشا برهان يبحال كابوز حل في الليل عند حزق قد سوينا ونزح نجار كل زارة نخيل نعاد حسر ذا لقن شيشاي برحانة بحر مالك اوكي الدمتنا شيشاي تحيط بلنا بتخالي متن عوة اوكي عوة لها اوكي هجي خي سمع لدو ايش شهره نب نبتي عرس نخناتو لما انتي بزعبا قوانقو عربن نب متاتو ان اتي سقاتنا ويكا سعبيناتنا ينخن الزارب ከመተዊ ኾነና ናብዝሕቶ ከመተ ኾነኒ ለቀሪበን ዘለኹ ሕቶ ቋንቋ ዓረብ ካበዩ መሰረቱ ኣብ ዓድናስ ካበዩ መሰረቱ መጀመርታ መሰረቱ ቋንቋ ዓረብ ካበዩ ኣብ ዓድና ከመዓስ ይመፅዩ ክንደይ ዕድመ ኣለዎ ዝያዳ ዝርዝር ኣቢልካ ኣስፋሓ ኣቢልካ ስከግለፀለ ኣራይ ቅድሚ ቋንቋ ዓረብን ስግኣታት እውን ወይ ቋንቋ ዓረብን ንዓና ክህበና ዝግብኦ ረብሓታትን ኢልና ምዝራት ቋንቋ እንታይ ማለት እዩ ንባል ክቀለና ኣይመስለኒ ቋንቋ ሓደ ሕመረት ናይ መንነት ናይ ሓደ ሕብረተሰብ እዩ ቋንቋ ቃል ብቃሉ በቃ ሓደ ካብቲ ክዕቀብ ዝግብኦ ሕመረት ናይ መንነት እዩ ሕጂ ቋንቋ ሕመረት ናይ መንነትካ እንድሕር ኮይኑ ኣብቲ ገብሮ ጉዕዞ ኣብቲ ገብሮ ቃልሲ ኣብቲ ገብሮ ማሕበራዊ ሂወት እናብራን ቋንቋኻን እናሕጃኻን ናይ ምዕቃብ
ግዴታን ሐላፍነትን ላይ ኩል ዜጋ አለ ጽባህ ንጎ ቋንቋን ተጥዩ ለሃጁን ተጥዩ ማለት ላይ ዜው ለህብረተሰብ ተርፍ ይሊ ማለት እ ቀጽለ ቋንቋ አረብና ማድና ሰብ ከመይ ይወጽ ትብለያ ተحط ሀደ ሐጽር ዘላለ ቋንቋ አረብና ማድና ከመይ ይመጽዩ ክልን ሕኮይና ቋንቋ አረብ ከም ኩሉ ቋንቋታት ብስግር ባህሪ ይመጽና ምስም ምጻ ሃይማኖት ስልምና በቋንቋ በቀየር አረብሉ ናብዚ ምድርናኣትዩ ሕጂ ኣብ ዓድናሲ እስልምና የለን ወይ እስልምና ዘይብላ ዓዲ እያ እንተንብነርና ቋንቋ ዓረብ እውን ኣይመሃለውን ክንብላ ይንኽእለን እዮ። ምክንያቱ ቋንቋ ዓረብ ንዝኾነ ነገር ክገልፅ ኣይክእልን እዩ። ዋላ ምስ ሃይማኖት ይምፃእ ብቀይሕ ባሕሪ ኣቢሉ እምበር ንዝኾነ ነገር ክገልፅ ኣይክእልን እዩ፣ ንሃይማኖት ክገልፅ ኣይክእልን እዩ። ቋንቋ ዓረብ ናይ ዕራብ ሃገራት እዩ። ካብ ሃገራት ኣዕራብ ብቀይሕ ባሕሪ ኣቢሉ ምስ ሃይማኖት ናብ ዓድና ኣትዩ። ኣብቲ ናይ ሓምሳታት ዝነበረ ቆውፉ ናይ ፖለቲካ ቋንቋ ዓረብ ኣብ ኤርትራ ከም ሃገራዊ ቋንቋ ክኸውን ከዓ ኣብ ውዕል ተፈፂሙ ሕጂ እታ መሰረታዊት ጌጋ ንምስፍሕፋሕ ቋንቋ ዓረብ ኣብ ሃገርና ዕድ ዝኸፈተ እቲ ኣብ ሓምሳታት ዝነበረ ፖለቲካዊ ቆውፍ እዩ። እዚ ህዝቢ እዚ ብሰላም ክመሓደር ስለ ዘይክእል ገለ ክፋሉ ሱዳን ክኸይድ ኣለዎ፣ እቲ ከበሳታት ከዓ ንኢትዮጵያ ክኸይድ ኣለዎ ዝብል እማመ ነይሩ። ብድሕሪቱ ኣይንፈላለን ብሓደ ክንከውንና ገለ ዝብል ሓሳባት ምስ መፀ እሞ ድሓን ህዝቢ እዚ ብሓደ ክነብር ዝኽእል እንድሕር ኮይኑ ብቋንቋ ዓረብን ብቋንቋ ትግርኛን ከም ሃገራዊ ቋንቋ ኮይኑ ክኸይድ ኣለዎ ተባሂ ግን ክኸልፈካ ለዎ ሻ ተኽበል ብሉካ ኣለ ቁርብታ ሽሙካንካ ኣቅሬታ ከም ሃገራዊ ቋንቋ ክኸውን ክኢሉ ግን ከም ሃገራዊ ቋንቋ ክኸውን እንድሕር ኮነ ብኤርትራ ነየናይ ሕብረተሰብ እዩ ዝውክል? ኦኬ ንሃይማኖት እስልምና ኣብ ናይ ቁርኣን ኣብ ናይ ሓዲስ ኣብ ናይ ገለ ውክሎ እዩ። ኣብ ቁርኣን ኣይትቕርእዎ ኣብ ሓዲስ ኣይተንብብዎ ኣብ ገዛ ይትዛረብዎ ገለ መለ ኣይኮነን። ከም ሃገራዊ ቋንቋ ኮይኑ ኣብ ኤርትራ ክሰርሕ እንተ ደኣ ኮይኑ ግን ነየናይ ሕብረተሰብ እዩ ዝውክል። ብመሰረት ኸ ቋንቋ ዓረብ ናይ ሃይማኖት ቋንቋ ድዩ ዝብል ሕቶ እውን ከነልዕል ንኽእል ኢና። ኣብ ዝኾነ ዓለም ቋንቋ ዓረብ ዝዛረቡ ሃገራት ክርስትና ምስልምና ኣለው። ግብፂ እንድሕር ወሲድና ኣብ ግብፂ ዘሎ ክርስቲያን ብዓረብ ይፅሊ፣ ኣብ ግብፂ ዘሎ እስላማይ ከዓ ብዓረብ ይፅሊ፣ ኣብ ኤርትራ ኢትዮጵያ ካልእ ዓለምን ዘሎ ክርስቲያን ከዓ በተው ዘሎ ቋንቋ ገይሩ ይፅሊ። ሕጂ ኣብ ኤርትራ እንድሕር መፂና ግን ሓደ ናይ ዕብለላ እዚ ዓይነት ኣዘራረባ እዩ ዝረብዩ ነቶም ኣብ ኤርትራ ዘለና እስላም ብምሉእ ናብ ሓደ ክጠምረና ዝኽእል ቋንቋ ዓረብ ይበሃል። ናይ ሃይማኖት ቋንቋ በቲ ሃይማኖት ኩሎም ኣሕዋት እዮም፣ በቲ ሃይማኖት ኣሕዋት ስለ ዝኾኑ ንብምሉኦም ካ ቋንቋ ዓረብ እንድሕር ብሓንቲ ትጠምሮም ኮይና በቲ ሃይማኖት ዝመፀ ስዳናዊ ድዩ ዋላ መረካዊ እውነይ ኣስላማይ ስለ ዝኾነ ኤርትራዊ ክውን ይኽእል ማለት እዩ። ኣብቲ ቋንቋ ስለጥኣብቲ ቋንቋ ይጥመሮ ኣለዉ። እንተ ደኣ ንብምሉኦ ስላማይ ቋንቋ ዓረብ ትጠምሮ ኮይና እቶም ኣብ ኤርትራ ዘለዎ ስላም ጥራይ ዝኮኑ ኣብ ኤርትራ ክጥመሩ ዋላ ካብ ቀጠር ይምፃእ ዋላ ካብ ኢማራት ይምፃእ ኮላይ ብሰንክታ እምነት እስልምና ዓረብ ሒዙ ኣብ ኤርትራ ምስኦም ክጥመር እዩ ማለት እዩ። እዚ ንዓና ኸ ስጋኣታት ክኾነና ይኽእል ዶ? ብርግፅ ስጋኣታት ክኾነና ይኽእል እዩ። እቲ መሰረታዊ ጠንቂ ወይ እቲ መሰረታዊ ሽግር ናይ ቅርና ኣፍሪካ እንታይ እዩ እንድሕር ኢልና ምስፍሕፋሕ እስልምና እዩ። እስልምናን እስላማዊ ክብርታትን ዓረብን ዓረባዊ ክብርታትን ዝወለዶ ውድድር እዩ ነቲ ቀርና ኣፍሪካ ክሳብ ሕጂ ዝሕምሶ ዘሎ። ኣብ ርእሲ ንሱ እዚ ሕጂ ንብሎ ዘለና ንዓና ናብ ኤርትራ ዘለና ኣስላም ዓፋር፣ ሰሆን ካልእን ኣብ ሓንቲ ክትጠምረና ትኽእል ሃገራዊ ቋንቋና ክትኮነልና ትኽእል ቋንቋ ዓረብያ ክብሉ ከለዉ ዕብለላ ናቶም ክዕብዩ ስለ ዝደለ ይጥራዮም ድሓር ከምቲ ኣብቲ መእተው ኢልያ ዝነበርኩ ቋንቋ መግለፂ መንነት ወይ ሕመረት ናይ ሓደ ሕብረተሰብ እንድሕር ኮይኑ እቲ ሰሆ ቋንቋ ሰሆ ኣላቶ ንምንታይ በታ ቋንቋ ሰሆ ገይሩ መንነት ክዕብ ዘይክእል? ንምንታይ ንዓ ክዕብያ ዘይክእል? እቲ ዓፋር ከምኡ ትኻሊእካ ከምኡ ማለት እዩ። እዚ ማለት ንእስልምና ከም ሃይማኖት ክኽበር የብሉን ማለት ኣይኮነን። እቲ እስልምና ከም ሃይማኖት ክቡር እዩ ኣይኮነ። ኣብ እስልምና ዝኣምን ዋላ ብጣዋት እመን ዋላ በጊ እመን ኣብ ደስ ዝበሎ እመን ውልቃዊ እምነቱ ምርጩ ክሳብ ዝኾነ ክበረሉ እዩ። ብሃይማኖት ኣሳቢብካ ዝግበር ወራር ናይ ቋንቋ ግን መግጥእ ክግበረሉ ጣ ይዘለ
መክተብ ክንገብረሉ ከዘክኢልና ከዓ መሰረታዊ ሽግር ወይ ጠንቅ ነ ህልውናና ክኸውን ዘሎ ተክሎ ከዓ ንብል ብጣዕሚ ፅቡቅ ጌርካ ገሊፅካ ሓፈሻዊ እቲ ንምስፍሕፋሕ እዩ ዝጠቅም እቲ ቋንቋ ዓረብ እምበር እቲ ናይ ብሓቂ እቲ ቋንቋእቲ ቋንቋ ዓረብ ናይ ዘን ሃገራት ዕራብ ተባሂለን ዝፅዋዓ ናይ ስዑድ ዓረብ ናይ ኢማራት ናይ ቀጠር ናተን ቋንቋ እዩ። ኢራን እንድሕር ወሲድና ናይ ኢራን ቋንቋ ኣለዋ። ቋንቋ ኢራን እዚ ይፅልዩ ብቋንቋ ኢራን ይፅሑፉ ብቋንቋ ኢራን ይዛረቡ፣ ግን ኣስላም እዮም። ከዓ ቱርክ እንተወሲድና ኹም ኣብነት እስራኤል እንድሕር ወሲድና እስራኤላውያን ኣይሁዳውያን እዮም። እስራኤላውያን ኣይሁዳውያን ኢብራይስቲ ቋንቋ ኣለዎም። ክብሪ ነቲ ቋንቋኦም እዮም ዝህብዎ። ኣብዚ ዓዲ ግን ክንደይ ዓይነት እምነት ኣሎ? እዚ ንዓኻ ክነብረካ ወይ ገለ ዘይኮነ ዝተፈላለየ ዓይነት እምነትን ዝተፈላለየ ዓይነት ቋንቋታትን ኣሎ። ክእለት ናይቲ ቋንቋ ኣለካ ክትዛረቦ ዝክልክለካ ሰብ የለን። ከም ሃገራዊ ቋንቋ ተወዳዳሪ ጌርካ ከተቆርቦ ግን ኣንፃርቲ ቋንቋ ከ ኣንፃርቲ ሕመረት መንነትካ ዝኾነ ቋንቋ ትኸይድ ክሳብ ዝሃለካ ክትከላኸሎ ግደይት ኣለካ። ስለዚ ዓረብ ናይ ኢማራት ዓረብ እዩ፣ ናይ ቀጠር እዩ፣ ናይ ስዑድያ እዩ። እዚኦም ከም መንነቶም ከም ሃገራዊ ቋንቋኦም ክሕዝዎ ከለዉ ክብሪ ቋንቋኦም የርእዩ ኣለዉ። ካብ ኢማራት ዓረብን ካብ ቀጠርን ብቀይሕ ባሕሪ ዘሊሉ ኣብ ኤርትራ ዝኣተወ ብሰንኪ ሃይማኖት ከም ሃገራዊ ቋንቋ ክገብሮ እየ ንኩሉና ስላም ካብ ሓደ ይጠምረና ክብለካ ከሎ ግና ብተዘዋወሪ መገዲ ኣብ ትሕቲ መግዛእቲ ናይ ባዕዳዊ ቋንቋ እዩ ዘንብረካ ዘሎ። እዛ ስዋ እዩ ትጠንቅታቱ ዝረኣየካ ማለት እዩ። ናይ ብሓቂ ንፁር እዩ። ያው ከለካ እቲ ናብ ዓድናታታትኡ ገሊፅካ ዲኻ ንዓትና ግን ንዓና እንታይ እዩ ስጋኣታትና ማለት ናይ ቋንቋ ዓረብ ብዙሕ ታዕሽሙ ይግበር እዩ፣ ብዙሕ ጎስጓሳት፣ ብዙሕ ሕቶታት ተላዓዩ እዩ። ስለዚ ንሕና ኸ ከም ትግራወት ወይ ከዓ ከም ትግርኛ ሕብረተሰብ ወይ ከም ኣጋዝያውያን እንታይ እዩ ስጋኣታትና እቲ ቋንቋ ዓረብ ከም ኣብ ኣደናስ ንድሕር ኣትዩስ እንታይ እዩ እቲ ስጋኣታት ካ ነፅር ኣበለለይ ነጥብ ነጥብ እንዳገበርካ እቲ ሳዕብናት ከምፅኦዝኹም ስጋኣታት ሳዕብናት እንታይ እዩ በዚ ሕጂ ክብለካ ፅንሖ ቅዲመ እንተ ደ ቋንቋ ዓረብ ኣስፋሕፊሑ ኣብታ መሬትና እንተ ደ ቋንቋ ዓረብ ኣስፋሕፊሑ ተቐዳማይ ዝጠፍእ መን እዩ? ቋንቋና ይጠፍእ። ቋንቋና እንድሕር ጠፊኡ እቲ ሕመረት መንነትና ጠፊኡ ኣሎ። ሕመረት መንነትና እንድሕር ኣጥፊና ከም ሕብረተሰብ እውን የለና። በቃ ሕመረት መንነቱ፣ ቋንቁኡ፣ ባህሉ፣ ታሪኩ ዘጥፍእ ሕብረተሰብ ከም ሕብረተሰብ ኣለኹ ትብሎ ይትኽእል ኢኻ። ሓደ ሕብረተሰብ ክህሉ እንድሕር ኮይኑ እቲኦም ሕመረት ናይ መንነቱ ዝኾኑ ነገራት ክዕቁቦም ጥራይ እዩ ዘሎ። እዚ እቲ ቀንዲ ሽግር ንዓና ክመፀና ዝኽእል ካልኣይ ምስኡ እንታይ ክመፅእ እዩ? ቋንቋ ዓረብ እንተ ኣብቲ ቦታና ኣስፋሕፍሑ ምስኡ እንታይ ክመፅእ እዩ? ኦልሬዲ ቋንቋ ዓረብ ናይ እምነት ቋንቋ እዩ እንድሕር ኢልናዮ፣ ወይ ከም ናይ እምነት ቋንቋ ገይሮም ንሓድነት ዝስርሐ ኣለዎ ኣለዉ እንድሕር ኢልናዮ ኣንፃር እምነትና እውን ክኸይድ እዩ ማለት እዩ። ከምቲ ኣቐድመ ጠንቀ ናይ ቀርኒ ኣፍሪቃ ምስፍሕፋሕ ዓረብን ምስለምናን ኢልዮ ዝነበርኩ በቃ ንሳያ ክትመፅእ ማለት እዩ። ዋላ እዚ ሕጂ ናይ ዓረብ ዝግበር ምውዕዋዓትን ገለ መለን ናበይ ንምብፃሕ እዩ። ኣብቲ ቦታ ዓረባዊ ክብሪታት ንምስፍሕፋሕ እዩ። ዓረባዊ ክብሪታት እንድሕር ኣስፋሕፊሑ ኸ እቲ ናይ ክርስትያን ክብሪታት፣ እቲ ናይ ኦሪት ክብሪታት ክምዕብል ይኽእሉ ዶ? ክልተ ኣንፃርን ጋር ሓደ ይኮድን እዮም ተጋጫዊ ነገር እንድሕር ተጋጨኦም ከዓ ሓደ ነገር ክፍጠር እዩ። ሓደ ካብኦም ኢሊሚነት ክገብር ክእል ንዑ ኢና ክንከላኸል ዘለና ሕጂ ቅድመ ምክልኻል ና ክንገብር ዘለና ነገራት ምስ መፀ ሃታሃታ ኢልካ ንኸተድሕኖ ገለ ዘይኮንካ ዘለካ ቅድሚ ምምፁእ ስንታይ ሰዓብየን ክመፀካ ይኽእል ክትብል ክትብል ኣላ። ቅድሚ ምምፁእ ንዝመፀካ ሰዓብየን ፈሊጥካ መፍትሒታት እንዳቐመጥካ ትከይድ ማለት እዩ። እንታይ እቲ መፍትሒታት ከዓ ኣብታ መሬት ዘሎ ዜጋ እንዳዲ ቀቢላ ናይ ባዕሉ ቋንቋ ኣለዎ፣ ናይ ባዕሉ ቋንቋ ኣለዎ። በታ ናይ ባዕሉ ቋንቋ ኮይኑ ተወዳዳሪ ይኹን። ዓረብ ትዛረብ ደልዩ ኮፍሺ ኣብ ፅርግያ ይዛረብ፣ ኣብ ገዙ ይዛረብ፣ ኣብ ደስ ዝበሎ ይዛረብ። ከም ተወዳዳሪ ንኩሉና ኣስላም ጠርኒፎ ከወዳድረና ዝኽእል ዓረብ እዩ ምባል ግን በለፅ እዩ። ኣንፃር ህልውና ኸ ኢኸ ናይ ባሓቂ እያ እትን ብጣዕሚ ዋላ ንነጥ ብልሓ ዝኮነስ ኣንፃር ትመንነትናን እቲ ቋንቋናን ናይ ባሓቂ ዋላ እንድሕር ርኢናዮ ኮይና ውን ከም ኣብነት ክኸውናን ከም ኣብነት ክንሪኦ ንድሕር ኮይና ዋላ እዚ መብዛሕትኡ ኣብ ጋሽባርካ ዝነብር ህዝብና ውን ዳርጋ እቲ ንፁር ትግርኛ ዳርጋ ኣይትሪኦ የለኒ ካ ሶ ጥራይ ዘይኮነ ዋላ ኣብ ኣስመራ እውን ኣብ ኣስመራ ሕጂ እዚ ለኪያ
ከልያ ግን እዚ ብሙሉእ ዓረብ እዩ ሕጂስ ከም ናይ ባሓቂቲ ምትእትታውሲ ብጣዕሚ ብጣዕሚ ትሳዕቤናት ኣብ ቋንቋና ዘውርዶ ዘሎ ሃስያስ ብጣዕሚ እዩ ብንፁር ረአየካ ማለት እዩ ኣብዚ እውን ታሽሞ ክንገብር ንኽኢልና ማለት እዩ ከም ኣብነት ክኾነና ክእል እዩ ማለት እዩ ብፍላይ ኣብ ሰሜን ትግራይ ኣብዚ ሕጂ ኤርትራ ተባሂሉ ዝፅዋዕ ኣብዚ ሕጂ ሰሜን ትግራይ ኤርትራ ና ንፅውዖ ሓደ ዝሕፍር ነገር ኢኻ ትርኢ ኣክንዲ በሊዕ ሰቲ ገለ ትብልስ ሸሪበ ኣናጉዕ እያ ገለ ዝብሉ ካበይ እዮም መፅኦም ዘምላሃጃታት እዚኦም ክትፈልጦም ዘይትኽእል መዓት ቋንቋታት ይመፁ ካበይ እዮም መፅኦም እዞም ቋንቋታት እዚኦም እንድሕሪ ኢልካ ካብ ዓረብን ካብ ትግርኛ እንዳዳቃልካ እዮም ዝዛረቡ ዘለዉ ሓንቲ ቃል ካብ ዓረብ ትወስድ ሓንቲ ቃል ካብ ትግርኛ ትወስድ ፊደል ሓዋዊስካ ኣክንዲ በሊዕ ገለ መለ ትብልስ ሸቢዐ ናይ መን ቋንቋ እዩ ሸቢዐ ትግርኛ ብትግርኛ ግርካ ሸቢዐ ኢልካ ትዛረብ ብዓረብ ክትፅሕፈ ዘይትኽእል እታ ብዓረብ ዝሰማዕካያ ብቓላት ናይ ትግርኛ ትፅሕፋ ሕጂ ነቲ ቋንቋኻስ እንታይ ኢካ ትገብሮ ዘለካ ኦረዲ ኣብ ትሕቲ መግዛእቲ ናይቲ ዓረብ ዝበሃል ቋንቋ ኢካ ትእትዎ ዘለካ ንዕረቲ ኢካ ኢኻ ከንታ ቀድሚ ክብለካ ትፅናሕ ኮያ ትህልው እናኻስየልካ እንዳሃሰስኪ ኢኻ ክትከይድ ኣብ ምዕራብ ኣፍሪካ ኣለኹም ዓይነት ተርኦታት ኣብ በዓል ናይጀርያ ጋና ገለገለ እንግሊዛውያን ኣይኮኑ ንሶም ግን ከም ሃገራዊ ቋንቋ ምስ እንግሊዝ ዝዛረቡ ካበይ መምፅኦሞ እዚ ኣብ ተርባዓታት በዓል እንግሊዝ ዝገዝኦም ዝነበራ ግዜ ሽዑ ወሪሶሞ እንግሊዝ ንክኽእሉ እቲ ቋንቋ ናይ ዓዶም ስዋሂሊ ድ ገለ ደጥፊኦሞ ሕጂ እንታይ ኮይኖም ንሶም ዘ እንግሊዛውያን ክነሶም ሃገራዊ ቋንቋ ማጥፊኦም ብሃገራዊ ቋንቋ ናይ ዓዲ እንግሊዝ ክዛረቡ ይነብሩ ኣለኹ ናብኡ ከይንወድቕ ንሕና ሕጂ እንታይ ክንገብ ዘለና ቋንቋና ክንዕቅብ ክንክእል ኣለ ያ ብፅቡዋት ንፅራት እያ ከምኡ ስለ ዝኾነ እዮም እውን ንመንነቶም የለአን እቲ ቋንቋ ሕመረት ናይቲ መንነት ስለ ዝኾነ ብምለን በዕላ ብዓንዚአን ጋቦን ጊኒ ድሕሪኢና ሰንካ ፍሬንቸይን ዝዛረባ ፍሬንች ዝዛረባ ፍራንስ ገዚያት እቲ መንነቶም የለን እቲ ማሕበራዊ ክብሪታቶም የለን ደቂ ሰባት እዮም ኢልካ ንክተብሎም ውን ከብደካ እዩ ፐርሰናል እዮም ዝነብሩ ፐርሰናል ዝነብር ሰብ ከዓ መንነቱ ዘጥፍአ እዩ መንነቱ ዘየጥፍአ ሰብ ግን ሕብረተሰብ ኣለዎ ሰንሰለት እናተኣሳሰረ ዝኸይድ ንዕኦም ንክዕቅብ ንዕኦም ንክሕግዝ ብዙሕ ፃዕሪታት ዝገብር ማለት እዩ እ ምጥፋእ ቋንቋ ማለት ምጥፋእ መንነትካ ማለት እዩ በቲ ንዓይ ዝርድአ መጋባብ ገልፁ እንዳር ኮይኑ ሎ ናይ ባሓቂ ብጣዕሚ ፅቡቅ ገሊፅካ ዋላ ይረዳዳእካን እውን እኮ ኣይረዳእካን እቲ ዝሕጂ ናይ ባሓቂ ከም ምዕባለ ተራእዩ ከም ብሉፅ ተራእዩ ዝዓረብ ድተሓወሰ ወይ ዓረብ ዝተቃመመ ትግርኛ ምዝራቡን ከም ምዕባለ እዩ ተራእዩ ኣሎ ብምሉእ እዚ ድራማታትና ድዩ ፊልማት ድዩ እንድሕር ርኢካ ይኹንካ ዋላ እዚ ማይናስ ዝሰርሑ እዚ ወዲ ሸቕ ትብል ንድሕር ርኢካ ይኹንካ ሕጂ በቃ ኣብዚ ደቡብ ተልኣቢብ ዋላ ኣብዚ ፌስቡክ ገለ ክፅሕፈ ክለውስ ኣቸወዲ ይብሉካ እዛ ኣቸወዲ ስናይ መን ቃል እያ ኣብ ትግርኛ ኣብ ትግርኛ ስመዓት መዝገብ ቃላት ኣለና መዓት ትርጉማ ዘሎ መዝገብ ቃላት ኣለና ክብርነት እዮም ንዑ ፅሒፎም ዝኮኑ ወለድና ግን ኣቸ ወዲ ትብል ቃል ስ ካበያ መፅያ ኣታ ወዲ ዘይብለኒ ንዓይ ኣቺ ስ ካበያ መፅያ ናይ መን ቋንቋ እያ እዚያ ሕጂ እንታይ እዩ ዘርእካ እዚ ቀስ ብቀስ ካብቲ መንነትና ንወፅእ ኢና ዘለና ካብቲ ቋንቋናስ ንወፅእ ኢና ዘለና ቀስ ብቀስ እንዳወፃእና ንድሕር ከና መወዳእታ ክንፀድፍ ኢና በ ሓንቲ ቋንቋ ዘይብልና ክንተርፍ ኢና ካብ ንምለሰሉ ናብ ዘይንኽእል ደረጃ ካብ ትምለሰሉ ዘይትኽእል ደረጃ ክትበፅሕ ናይ ባሃቂ ኦኬ ሰላም ክቡራት ተዓዘብትና ናይ ነዚ ንገብሮ ዘለና ዘሎና መደባት ትከታተልዎ ክትህልዉ ተስፋ ገብር ዝኾነ ሕቶ ርእቶ ንድሕር ኣለኩም ከ ብመገዲ ኮመንት ወይ ከዓ ብመገዲ መሴንጀር ጌርኩም ክትፅሕፍሉ ይትኽእሉ ኢኹም ናብቲ መደብ ክቕፅል ኦኬ ሽሻይ ሓወይ እቲ ስጋታት ብንፁር ገሊፅና ኣለና ትመፃፅኡን ኣብ ዓድና ብኸመይ መፂኡን ውን ተንኪፍና ኣለና ህግደፍ ቋንቋ ዓረብ ከም ካልኣይ ሃገራዊ ቋንቋ ዝገበረሉ ምክንያት እንታይ ይመስለካ ምክንያቱ ኣብቲ ሕብረተሰብ ኤርትራ ናይ 9ተ ብሄራት እያ ዋላ በቲ ዝብሎሞ ንኺድ ናይ 9ተ ብሄራት እያ ንድሕር ድብሎ ኮይኑስ እቲ ዝበዝሐ ህዝቢ ትግርኛ ክኸውን ከሎ እቲ ኣብ ካልኣይ ደረጃ ዘሎካ ትግራይ እዩ ብድሕሪኡ እውን ናይ ብሌን ቋንቋ ኣሎ ናይ ሳሆ ቋንቋ እውን ኣሎ ሕጂ ናይቶም ሓደ ፐርሰንት ሓደ 0.001 ክበፅሑ ዘይክእሉ ናይ ራሻይዳ ዩቲ ዓረብ ስለምንታይ እዩ ከም ካልኣይ ሃገራዊ ቋንቋ የእትይዎ ንምንታይ ስለምንታይ እንታይ እዩ እቲ ምክንያት ኣስፋሓ ቢልካ ስከ ገለፀለይ መጀመርታ ሓንቲ ነገር ኣላ ምናልባት እንታይ እየ ክብል ዝኽእል ኣነ
ጠንቅና ይዘ ኩሉ ሽግራትናስ ህግደፍ ድ ነቆን ይመስላ ህግደፍ ሰዓቤ ወላ ቋንቋ ዓረብ ከም ካልኣይ ሃገራዊ ቋንቋ ክገብሮ ከሎ ነቲ ናይ ኣርባዓታት ዝነበረ ሽግር ክፈትሖ ስለ ዘይከኣለ ጥራዩ ንቋንቋ ዓረብ ከም ካልኣይ ሃገራዊ ቋንቋ ገይሩ ኤርትራዊ መንነት ክሰርሕ ኢሉ ህግደፍ ኣብ ግዜ ቃልሱ ህዝባዊ ግንባር ነታ ናይ ኣርባዓታት ሕቶ እንዳመለሰ ምስ ሕዋሕ ዝገብሮ ዝነበረ ቀሲ ነታ ናይ ኣርባዓታት ሕቶ መሊሱ እንተ ዝነብር ነይሩ እታ ናይ ኤርትራን ኤርትራውያን ኤርትራን ፕሮግረሲቭ ፓርት ናይ ባዕል ራእሲ ተሰማ ዝነበረ ኣይዲሎጂ ሒዞም እንተዝቕፅሉ ነይሮም ትግራይ ትግርኝ እዚ ሕጂ ዘሎ ዓረብ ከም ሃገራዊ ቋንቋ ኣይመሃለዎን ነዛ ሕቶ እዚኣ ክፈትሕዋ ስለዘይከኣሉ ጥራዮመይ ዓረብ ከም ካልኣይ ሃገራዊ ቋንቋ ኣብ ኤርትራ ክሰርሕ ክኢሉ ሕጂ ጠንቂ ናይ ዓረብ ከም ካልኣይ ሃገራዊ ቋንቋ ምዃን ህግደፍ ኣይኮነን ህግደፍ ሰዓብየን ቀፂልዎ ዩ ንዕኡ እቲ ጠንቂ ግን ማዓሲ ኣብቲ ናይ ኣርባዓታ ዝነበረ ምትእትታው በቃ እዛ ዓዲ እዚኣ ከም ሃገር ክትቅፅል እንተ ኮይና ዓዲ ሰላምን ዓዲ ክስታን ክትከውን እንድሕር ኮይና እቲ ታሪክ ናይቲ ሃገር እንታይ እዩ እቲ ቅርስታት ናይቲ ሃገር እንታይ እዩ ከይመርመርካ ኣስላማይን ክርስታናይን ስለ ዘለዉዋ በቃ ዓረብን ትግርኛን ይኹን እዚ ከ ሕርያ ናይ ህዝብና ድዩ ነይሩ ህዝብናስ ከምኡ ንኾነሉ ሓሪ ድዩ ምርጫ ተዋሂቦ ዶ እንትንብ ንኽእል ኢና ምርጫ ናይ ውድ ሕብረት ሃገራት ዝነበረ ኩነታት እዩ ሕጂ ህግደፍ ዘይኮነ ምፅእዎ ህግደፍ መቐፀልታ ናቱ እዩ ኮይኑ ህግደፍ መቐፀልታ ናቱ ንክኸውን ዝገብሮ ነገር ካ ህግደፍ ኣድማሳዊ ሓሳብ እዩ ኣድማሳዊ ሓሳብ እንድሕር ኮይኑ ከዓ መዓድ ገፈጥ መፈጥ ሓሳብ ኣምፅ እዩ ዕድመ ስልጣኑ ከመይ የናውሕ ወይ ንዕኡ ዝመስል ኤርትራዊ ሃገራዊ መንነት ብከመይ ይሃንፅ እዩ ዝሓስብ ዝጠፍኡ ዘሎ ቅርሲ ዝጠፍኡ ዘሎ ቋንቋ ዝጠፍኡ ዘሎ መንነት ንዓ ይግድሶን እዩ ወላ ቋንቋ ቻይና ምፅኡ ብቋንቋ ቻይና በቃ ሃገራዊ መንነት ካህንፀልቀ ኣድማሳዊ ሓሳብ እንድሕር ኮይኑ ብዛዕባ መንነት ኣይግድሶን እዩ ማለት እዩ ሕጂ ህግደፍ ዘይኮነ ቀንዲ ሽግር ኣብዚ ሃገራዊ ቋንቋ እዚ እቲ ናይ ኣርባዓታት ዝነበረ ፖለቲካ እዩ ቀንዲ ሽግር ሽዑ ተፈትሒ እንተ ዝኸውን ነይሩ እዚ ሕጂ ሓር ጎፅጎፅ ዘብለና ዘሎ ናይ መንነት ዶ ናይ ኣድማሳውነት ዶ ናይ ገለለ ዝብል ሕቶታት ኣይመሃለወን ኣይምተላዓለን እውን ነይሩ ማለት እዩ ካልእ ናይቶም ሓደ 0.5 ዘይኮኑ ራሻ ይደ እዮም ናቶም ኢቱ ቋንቋ ዓረብ ደቀ ባዲ መብቲ ዓዲ ዝብል ሕቶ እውን ክመፅኡ ዋላታ ኤርትራ ናይ ሎሚ ሰሜን ትግራይ ንራሻ ይዳ ብማንም ተኣምራይ ትብፅሖምን ኣበርክቶ እውን ኣይገበሩላን እኳ ደኣ ኣንጻር ህዝባ ደው ዝበሉ ዮመይ እዚ ቋንቋ እዚ ናቶም እዩ ብጀካ ራሻ ይዳ ሳህ ኣለውና ዓፋር ኣለውና እዚኦም ከዓ ስላም እዮም ዓፋር ናቶም ኣለዎም ሳህ ናቶም ቋንቋ ኣለዎም እቲ ዓረብ ክትኮነሉ ዝተኸኣለት ነገር ግን ሽርሕታት ናይ ደጊዕ ብምርጫ ናይቲ ህዝብና ወይ ብምርጫ ናይቶም ካልኦታ እዩ ዘይኮነ እቲ ሽርሕታት ንምስፍሕፋሕ ዓረባውነት ዝብል ኣምር ዘለዎም ኤሊታት ናይቲ ግዜ ዝፈጠርዎ እዩ እምበር ኣብ ኩንነት መፅኢኻ ናይ 0.5 ሚእታዊት ዝኾኑ ህዝቢ ቋንቋ ከም ካልኣይ ሃገራዊ ቋንቋ ክኸውን ፍፁም ኩንነት ኣይኮነን ግን እቶም ሽዑ ዝነበሩ ኤሊታት ነዚ ሕጂ በጫቅ በጫቅ ዝብል ዘሎ ንኩሉና ስላም ጠምረና ቋንቋ ዓረቢ ገለመለ ዝበሃል ሓሳባት ሄድን ገይሮም ነታ ዓረብ ቅድሚታ ንፅኦማ ኣብ መወዳእታ እንታይ መፅያ ንኩሉና ስላም ዓረብ ያጠምረና ትብላ ርእስቲ መፅያ ነዚኣ ኔራ ተባእሽሞ ህግደፍ ግን ኣብዛ ቋንቋ ዓረብ መቐፀል ተዳ ንበር ሰዓብዮም ስናይ ኣርባዓታት እዩ ናይ መሃቂ እያ እሱ እዩ ወላቲ በዓል እዚ ዓብደልቃድር ከቢረ በዓል ንስዮም ቀንዲ እቲ ፓናረቢዝም ገለካ ሽዑኡ ብጣዕሚ ኣብ ሓያል ሓያላት ናይ ኣርባዓታት ዝንቀሳቀሱ ካብቲ እንታይ ትሽሙ ናቶም እቲ ፅልዋ እም ዝፈጠርዎ ፅልዋታት ሕጂ ንዓና ታይ ትሽሙ ክእልና ዘ ግን ክንፍውሶ ንኽእል ዶ ንሕና ኸ ንኽእልዎ ኩልና ቋንቋ ኩናና ሒዝና ንቐርብ ሰዋሰዋ ሒዝ ቐርብ ዓፋር ዓፋር ሒዝ ቐርብ ትግርኛ ትግርኛ ሒዝ ቐርብ መፅናዕቲ ጌርካ ኣየናይ ሃገራዊ ቋንቋ ሽዑ ክምለስ ብሃገራዊ ንድሕር ኮይኑ ስታት ኣብቲ ሃገር ዘሎ ሃገር ዘሎ ቅርሲታት ኮ ናይ ባዓ ድምፂኻ ይኮንካ በቃ ሳያ ከታሽ ክትከውን ትኽእል ብከምዚኣ ክሪያ ደስ ይብለኒ ይመስለኒ ብጣዕሚ ፅቡቅ ኣብኡ ከለኹ ግን መዚኣ ምዝ ናይ ህግደፋት ተኣሳሲርካ
እዚ ቋንቋ ዓረብ ቀንዲ ቀንዲ ዝደፍእሉ ዘለዉ እቶም ጀበርቲ ተባሂሎም ዝፅውዑ ማለት እሶም ኣካል ህዝቢ ትግርኛ እዮም ነይሮም። ነቲ መንነት ክሒዶም በቲ እስላማውነት ክሓስቡ ስለዝጀመሩ ግን ነቲ ቋንቋ ዓረብ ቀንዲ ዝደግፉ ዝደፍእሉ ዘለዉ ወይ ከዓ ክዝጉስጉስሉን ዋላ ፀቕጢ ዝገብርሉ ዘለውንን እዞም ጀበርቲ ዝበሃሉ እዮም። ሕጂስ ብኸመይ ፍሉይነት እቲ ናይ ጀበርቲ ኣብዚ ናይ ቋንቋ ዓረብ ብታሽሙ ዝገብርሉ ዋላቶም ኖታብል ዝበሃሉ ሰባት እንድሕርኢናዮም ካብ ዓብደልቃድር ከቢረ ጀሚርካ እዚ ንቋንቋ ዓረብ ቀንዲ ዝደፉ እዚኦም ጀበርቲ እዮም ሞ እንታይ እዩ ፀገም ብፉሉ በዓል ዶክተር ኢብራሂም ስራጅ ገለ ዘሎ ናይ ትማሊ ተዘክሮታት እንተዳሪእካዮ እውን ነቲ ቋንቋ ዓረብ ዝያዳ ዝፀቕጡሉ ጀበርቲ እዮም። ዋላ ዶክተር ኢብራሂም ስራጅ ኣብ ዝሓለፈ ኢልዎ ዝነበረ ቋንቋ ዓረብ ከም ኤርትራዊ ካልኣይ ሃገራዊ ቋንቋ ክኸውን እንተዘይክእ ኢሉ ኣብቲ ሃገር እቲ ውዕል ናይ ሓምሳታት ዝነበረ ፈሪሶ ኣሎ እቲ ሃገር እውን ፈሪሳ ኣላ ኢሉ ድሓር እቲ ውዕል ናይ ሓምሳታት ሃገርስ ብውዕል ኣይትቐውምን እያ ሃገር ብሃገራዊ ክብሪታት እያ ትቐውም። ብውዕል ተቕሞ ንግዳዊ ትካል እዩ ንግዳዊ ኮርፖሬሽን ናይ ገለ ብውዕላት ተጠቕሞ ትኽእል ኢኻ። ሓንቲ ሃገር ግን ብውዕላት ዘይኮነ ትቐውም ብሃገራዊ ክብሪታት እያ ትቐውም። ድሓር ከም ዝመስለኒ ጀበርቲ ዝያዳ ነቲ ቋንቋ ዓረብ ክፀቕጥሉ ከለዉ ጀበርቲ ኣብዚ ናይ ስደት ግዜ ካብ ሕብረተሰብ ትግርኛ ይንፅሉ ከም ዘለዉ ዝሪኦም ዘለኹ ቀደም ኣብ ኤርትራ ከለኹ እስልምና ዝሃይማኖቶም ግን ከዓ ትግርኛ ሕብረተሰብ እየ ይብሎም ነበረ ብርግፅ ከዓ ክኾም እዮም እ ጀበርቲ ኣብ ኤርትራ ትግርኛ እዩ ቋንቋኦም ብሄረ ትግርኛ እዮም እ እምነቶም ግን እስልምና እዩ። እቲ እምነት ይኽበር እዩ ፀገም ኣይኮነን እቲ እምነት ይኽበር እዩ። ሕጂ ብሄር ክንበሃል ኣለና ብሄረ ጀበርቲ ክንበሃል ኣለና ኢ ሕራይ ብሄረ ጀበርቲ ክበሃሉ እንድሕር ኮይኖም እንታይ ቋንቋ እዮም ክሕዙ እስከ ሕራይ በቃ ብሄረ ጀበርቲ ክንብሎም ኢና ብሄረ ጀበርቲ ክንብሎም ከለናስ እንታይ ቋንቋ እዮም ክሕዙ። ሕጂ ዝያዳ ነቲ ናይ ዓረብ ዝበሃል ከም ቋንቋ ክደፍኡሉን ንብምልኦም ኣስላም እውን ቋንቋ ዓረብ ይጠምረና ኢሎም ክዛረብሉ ዘገድዞም ዘለዎም ነዞም ጀበርቲ ኣሕዋትና ሕራይ እንኩሞም ብብሄር ብሄር ክንብለኩም ስ ቋንቋ ቅርቡ ምስ ተባሃሉ ከም ኣማራፂ ቋንቋ ንቋንቋ ዓረብ ሒዘ መቆርቡ ስለደልዩ ጥራይ እዮም ካሊእ ቋንቋ ይብሎምን ትግርኛ እዮም ዓረብ ኣይኮኑን ብሄረ ትግርኛ እዮመይ ዓረብ ኣይኮኑን ብሄር ይወሃበና ካበሉ ቋንቋ ክቕርቡ እዮም ይግድም ብሄር ትወሃብ ንሕር ኮንካ ቋንቋ ክህልወካ ኣሎ ብድሕሪኡ ብሄራዊ መለክዒታት ኣለካ ደብልካ ንእውን መፅናዕቲ ክካየደልካ እዩ ነቲ መፅንዒታት ዝኸውን ቋንቋ ክቕርቡ ንድሕር ኮይኖም ዓረብ ካ ሒዞም ክቐርቡ ስለዝደልዩ ጥራይ እዮመይ ንኩሉና እስልምና ሓንቲ ዓረብያ ትጠምረልና ዝብሉ ዘለዉ ማለት እዩ። ሕጂ ተቐንዲ ሽግርናቶም ካብ ብሄረ ትግርኛ ክወፁ ስለዝደልዩ እሞ ብሄር ካሊእ ንክሕዙ ቋንቋ ናይ ባዕድና ተዓዲ ንምትእትታዊት ቀንዲ ሽግር ኮይኑ ዝስምዐኒ ነገር ግን እዚ ዝኸውን ዶ ኢልካ ምሕሳብ ከዓ ኣገዳሲ እዩ። ሕጂ ምስ ክውንነት እናተጋጨኻስ ብኸመይ ይኸውን ምስ ክውንነት እንድሕር ይጋጨለየ ኮይነ ኣነ ኣይኮነለይ ነቲ ክውንነት ክስዕሮ እንድሕር ኮይነ ንዕኡ ዝመሳሰል ጭብጢ ሒዘ ክቐርብ ኣለኒ ምናልባት ኣብ ኤርትራ ልዕሊ እዞም ንሕና ንፈልጦም ትሸዓተ ድዮም 10 ቋንቋታት ዝጠፉ ቋንቋታት ካብ እቱን ክህሉ ይኽእሉ እዮም ይ መፅናዕቲ ጌርካ ብሕጂ ዝርከቡ ዝጠፉ ቋንቋታት ክህሉ ይኽእሉ እዮም ይ ካብኦም ከም ፅውን ክኽእሉ ነይሮም ክኾኑ እኳ ካብቶም ሓደ ግዜ መን ሓደ ሰሚዐ ናረይ ክዛረብ ከሎ ዚ ኤስቢኤስ ንርሕሸን ገለ ዝበሃል ሰብኣይ ካልኦት ቋንቋታት ከም ዘለዉ እውን ይዛረብ ነይሩ ካብኦም ውን ኮ ከምፁ ምኽኣሉ ነይሮም እዮም። ነገር ግን እንታይ እያ እቲ ሓድነት ናይ እስልምና ኣብቲ ሃገር ይደልይዎ ኣለዉ እታ ምስፍሕፋሕ ቋንቋ ዓረብ ኣብቲ ሃገር ካ ይደልይዎ ኣለዉ ነዚአን ክልትአን እንድሕር ክረኽቡ ኮይኖም ቋንቋ ዓረብ ከም ቋንቋ ክሕዝዎ ደልዩ ኦረዲ ሓፈሻውስ በቲ ቋንቋ ዓረብ ኣብ መኻኒኻ በቲ እስላማዊ መኻኒኻ ሓደ ሓይሊ ፈጢርካ ምስቲ ህዝቢ ትግርኛ ወይከዓ ምስ ትግርኛ ምስኡ እታ ሽሙ ምግባር ማለት እዩ ምውድዳር ወይከዓ ምስኡ በቃ ተወዳዳሪ ሓይሊ ኮይንካ ምውፃእ ምስኡ ናይ ባዕልኻ ፓወር ክህልወካ ከም ጀበርትስ ካብ ትግርኛ ዝበሃል ብሄር ወፅኦም ካብ ትግርኛ ዝበሃል ሓይሊ ወፅኦም ናይ ባዕሎም ሓይሊ ክህልዎም ይደልዩ ኣለዉ ናይ ባዕሎም ሓይሊ ክህልዎም ንድሕር ኮይኑ ከዓ ቋንቋ ክህልዎም ኣለዎ ቋንቋ ክህልዎም ንድሕር ኮይኑ ከዓ ናይ ባዕዲ ቋንቋ ንምትእትታው ክሰርሑ ኣለዎ እዚኣ መስለኒ ከምዚ ንዓይ ዝርድአና ዕዝብታተይ ክገልፆ ዝኽእልንፅር ኣዚኣ እያ ዝርያ ማለት እዩ እሱ እዩ ነይሩ እቲ መደብ እውን ዋላ ታሪክ እንድሕር ገምጊምና ወይ ዝሕጂ ዝግበር ዘሎ እንድሕር ኢና ውን ናብዚ ክትብሎ ፀናሕኻ ዘአንፈተ እዩ በቃ በቲ እስላማውነት በቲ ዓረባውነት ጌርካ
ነቲ ናይ እስልምና መጋባርያ ተጠቂምካ ነቲ ብኡ ደሎ ሕብረተሰብ ኣብ ሓደ ማእኺልካ ከመይ ጌርካ ኣንጻርቲ እቲ ትግርኛ ተሰልፎ ወይ ከዓ ነቲ ናይ ባህሊ ናይ ትግርኛ ርኢ ንቋንቋ ናይ ትግርኛ ከመይ ጌርካ ትዕብሉሎ ወይ ከዓ ተዳኽሞ እዩ። ኦኬ ቅድሚ ናብ ሕቶታትና ምቕፃል ሙሉእ ብርሃን ተስፋ ዝጊ ኣብዚ ሕቶ ክትፅሕፈለይ ፀኒሕኻ እታ ሕቶካ ግን ምርዳእ ኣብያትኒ ብዝተኻለ መጠን ንሕፅር ኣቢልካ ብክልተ መስመር ጌርካ ንድሕር ክትሰዳ ክኢልካ ከቕርበልካ ክእለ የታ ሕቶ ግን ምዝ ናይ ሎም ዓንቲ መደብ ዝኸይድ ካ ክኸውን ኣለዎ ምዝ ናይ ቋንቋ ዓረብን ናትና ስጋኣታትን ናብ መጻፅኡን ምስኡ ክኸውን ኣለዎ። ስለዚ እታ ሕቶካ ኣነፅር ኣቢልካ ብተኻለ ክልተ መስመር ጌርካ ክሰደለይ ስደደለ ኢኻ። ኦኬ ሽሸኻ ወይ እዚኣ እታ ሕቶ ተንኪፍናየ ና ሎ ማዓንቲ ኣብ ጀኔቫ ሰላማዊ ሰልፊ ውዒሉ ብጣዕሚ በቃኡ ከዓ በቃ ብዓረብ ዝሓመሙ ካብ ካልእ ብሄራት ክኾኑ ክእሉ ራሻይዳስ ኣይነበረን ንኣብነት እስዩ እቲ ዓረብ ድዛረብ ሕብረተሰብ ዘሎ ቲ ሰሜን ትግራይ ወይ ከዓ ኤርትራ ተባሂላ ትፅዋዕ ግን መዓት ዓረባት መግለፂታት ነይሩ መዓት ፅሕፈታት ብዓረብ ነይሩ እንታይ እዩ ዝኸ ወይ ኣብ ኩሉ ሓፈሻዊ ገምጋምካ ኣብዚ ሰላማዊ ሰልፊ ናይ ጀኔቫ እስከ ሃበኒ ሓደ ፅቡቅ ኣጋጣሚ እንዲ ሕጂ ተዕለት ምስቲ መዓልቲ ናይዚ ምትእሰራ እውን ፅቡቕቲ ኣጋጣሚ እያ ንዕኡ ሓሲብና ገለ መለ ኮነት ነራ ግን እንታይ ኣጋጢማ ተርእስቲ ክንትኮፎ ባህርያዊ ማለት እዩ ቅድሚ ቋንቋ ዓረብ ነይሩ ሰሎጎን ዓረብ ዝበዝሐ እዩ ከምዚ እዩ ኢልና ምዝራብና ሎሚ ጀኔቫ ምኻድሲ ውፅኢታዊ ድዩ ኢልና እንተንጅምሮ ዝሓሸ ኮይኑ ይስምዐኒ መሰረቱ ዓመት መፀ ጀኔቫ ንኸይድ ኢና ዓመት መፀ ኤርትራውያን ጥራይ ዘይኮኑ ካልኦት ህዝብታት እውን ኣብ ጀኔቫ ከይዶም ኣብቲ ውድብ ሕቡራት ሃገራት መሰል ይብሉ እዮም ኣመል እዩ ኮይኑ ኣመል እዩ በቃ ከምዚ ቀደምሲ በቃ ደብረ ዳሞ ኢልካ ንትግራይ ዓመት ዓመት ይስገድ ነይሩ ኣብኡ ኣንበሲ ኢልካ ከዓ መስከረም በዚ ስመጃና ይንገድ ነይሩ ሕጂ እቲ ቤት ፅሕፈት ውድብ ሕቡራት ሃገራት ኣመል በቃ ከምዚ ናይ ወልፊ ቦታ ንኤርትራውያን ጥራይ ዘይኮነስ ንካልኦት ሃገራት እውን ከምዚ ናይ ወልፊ ቦታ መሰል ስኢልና ዝብሉ ናይ መጋባእያ ባይታ ኮይኑ ናይ ኣደኖ እንታይ እዮ ክብልዋ ይርድአኒኒ ንዓይ ከምኡ ኮይኑ ተሪፉ እዚ ትካል እዚ ናይ መን ትካል ንመን ይኸዘርብሕ ተነቁ ዘለዋ ሃገራትሲ ንረብሓ ናይ ተተኣፈት ገዛ ከይዱ ዘዕገርግዝ ዘሎ ወይ ጠርዕ ዘሎ ሰብ ድን ክሰርሓ ንረብሓ እንእን ክሰርሓ ቀዳምነታት ንሰ ንሰርዖ ንድሕር ኣልዩ ኮይኑ ረብሓታት የለየ ዝሰርዓ ቅድሚ ኤርትራውያን ፍልስጤማውያን ሰላማዊ ሰልፊ ወፅኦም እዮም ነዊሕ ግዜ ተመላሊሶም እዮም መሰልና ዶ ጉቡእና ዶ ገለ ደሎም ሓቲቶም እዮም እዚ ትካል ውድብ ሕቡራት ሃገራት ክፈትሕ ዝኽእል እንተዝኽእል ነይሩ መሰል ፍልስጤማውያን ንፈትሐ ብድሕሪኡ ናይ ተንስዕበ ሃገራት ንፈትሐ ንዓና እውን ክፍትሐልና ኢና ብሓሰብና ዋላ ኣብ ታሪክ ቃልሲ ህዝባዊ ግንባር ንድሕሪ ትምልስ ኢልና እንተርእናዮ እውን ኣብቲ ናይ ሓምሳታት ዝነበረ እዛ ሃገር እዚኣ ነብሳይ ትኽእልን ክትመሓደር ኣይክእልን እዚ ህዝቢ እዚ ዝበለ ውድ ሕራት ሃገራት እዩ ትማሊ ናብ ዝሸጠካ ትካል ሎማ ኣድሕነኒ ኢልካ ምኻድ ግን ሰነፍ እሞ ድላይካ ግበረኒ ኢኻ ትብሎ ዘለካ በቃ ሰነፍ ኣነ ነብሰይ ክከላኸል ኣይክእልኒ ንዓ ድላይካ ግበረኒ ኢኻ ትብሎ ዘለካ ሕጂ ቃልስና ኣብ ጀኔቫ ዘይፍታሕ ምዃኑ ኣሚንና ኣክንድቲ ናይ ጀኔቫ ሓደ ጥሙር ሓይሊ ንምፍጣር ክንሰርሕ ግብአና ነይሩ ዓመት ጀኔቫ ምኻድ ማለት ግን ዓመታዊ ንግደት ምብፃሕ ኮይኑ ዝስምዐካ እቶም ናብኡ ዝኸዱ ሰባት ክሬዲት ይግብኦም እዩ ግዜኦም ጉልበቶም ገንዘቦም ገለ ባኺኖም እዮም ዝኸዱ ዘለዉ ንምንታይ እዮም ዘባኽንዎ ዘለዉ ግን ክኾነልና ኢሎም እዮም ዘባኽንዎ ዘለዉ በቃ እቲ ንኸዶ ዘለና ስራሕስ ሓደ ውፅኢታዊ ነገር ከርእየና እዩ ገለ ተስፋታት ክንሕዝ ኢና ኢልካ እዩ ዝኽየዝ ዘሎ ድሓር ሰላማዊ ሰልፊ እንዳበዝሐ እንተኸይዱ እንዳሰልችወካ እዩ ዝኸይድ ኣነ ዝከረኒ ኣብ 2015 16 ኣብ እስራኤል ዝነበረ ሰላማዊ ሰልፊ ክንደይ ህዝቢ ነይሩ ናብሓቂ ሕዙልና ሕዙልና ይበሃል ነይሩ ውድብ ሕቡራት ሃገራት ንእስያስ ኣፈወርቂ ሕዝ ኣቢላ ረኪባስ ህንኩመ ድላይ ክንግበርዎ
ክበሃል እዩ ይፅበ ነይረ ይመስለኒ ስምዒት ናይቲ ሽዑ ዝነበረ ሰላማዊ ሰልፊ ሕዙልና ሕዙልና እዳበልካ መዓት ህዝቢ ሰላማዊ ሰልፊ ወፅኡ ነሩ ካብ 216 ክሳብ ሕጂ ትስምዒት ተቐይሩ ማለት እስራኤል ተኸይዲ ሰላማዊ ሰልፊ ቀሪዩና ኢና ክንደይ ሰብ ነይሩ ትስምዒታት ከንታይ ነይሩ እቲ ፖለቲካዊ ኣንፈት ናበይ ገፂ ይኸይድ ኣለኻ ኩሉ ሰብ ዝረኣዮ ኣንፈቱ ቀይሩ እዩ ብኡ መጠን ዝሓለፈ ዓመታት ኣብ ጀኔቫ ዝነበረ ብዝሐ ህዝብን ሎሚ ዓመት ዝነበረ እንተዳሪእና የ ከዓ ተመሳሳሊ ብኣየርን ብኣውቶብስን ንጀኔቫ ሆሆሆ ይበሃል ነይሩ እቲ ናይ ሽዑ ዝነበረ ሆሆ ውፅኢታውነት ክኸውን ኣይከኣለን ሽዑ ናይ ዝነበረ ሆሆ ናይ ሰላማዊ ሰልፊ ውፅኢታውነት ክኸውን ክሳብ ዘይከኣለ እቲ ናብኡ ክሳተፍ ዝኽእል ሰብ ከንታይ እዩ ዝኸውን ዲሞራላይዝ ዝኸውን ኣነ ክንዲዚ ከሰረ ከይደ ከምዚ ውፅኢ ከምዚ ገይረ ከምዚ ገይረ ዋላ ሓንቲ ውፅኢት ኣይረክብሉን ስለዚ ሰላማዊ ሰልፊ እዚ ውፅኢታዊ ኣይኮነን ኢሉ ኮፍ ኢሉ ገዘ ዝውዕለ ሰባት ገሊኡ ከዓ ሓቦ ሒዝዎ ዝኸደ ሰብ ኣሎ ግን ኣብ ክንዲ ሰላማዊ ሰልፊ ዓመት ዓመት ምኻድ ዝሓለፍካዮ ጉዕዞ ገምጊምካ ሓደ ጥሙር ሓይሊ ፈጢርካ ኩነታትካ ምፍታሕ ሽግራትካ ምፍታሕ ዝበለፀ እዩ ኣብ ዓለም ሰላም ፅቡቅ ይኮን ዜርካ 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 ተቃሊስካ ተታኩስካ ተቢልካ ዕገርጊርካ ስዒርካ ተሳዒርካ ሓቢርካ ንምንባር እዩ ነታ ሓቢርካ ንምንባር እትብል ኣምር ንኸተምፃ ግና ሓይሊ ክህልወካ ኣለዎ ድልዱል ሓይሊ ክህልወካ ኣለዎ ድልዱል ሓይሊ ፈጢርካ ነታ ሓቢርካ ናይ ምንባር መሰል ከሊእካ ዘሎ ሰብ ኣሊኻ ኢኻ ብሰላም ብሓባር ትነብር እዚ ግን ኣብ ጀኔቫ ሰላማዊ ሰልፊ ስለዝገበርካ ገለ መለ ዝፍጠር ሓይሊ ኣይኮነን ደኺኻ ዝመፅእ ለውጡስ ወላ ሓንቲ የለን ኣብ ዓለም ውን ኣይተረአየ ሚክሮፎን ሒዝካ ተዛሪብካ ሰዓታት ደኺምካ ገንዘብ ኣውፂኻ እዚ ዋላ ሓንቲ ነገር ክገብር ኣይክብልን ድሓር ተነብኡ ዘለዋ ሲ ከም ተቐዲመ ዝበልኳ ንረብሓ ናይ መን እየ ንሰርሓ ንረብሐ አን እየ ንሰርሓ ንኢሳያስ ኣፈወርቂ ዓልየን ኣብ ኤርትራ ዝረብሓሉ ነገር ከም ዘሎ እንተ ዝፈልጣ ነይረን ንኸኣልያ እዮም ተሸገራን ንኸኣልያ እዮም ተሸገራን ንቐዛፍሲ ህዝቢ ሊብያ ኣይኮነን ኣልይዎ ምትእትታው ናይ ውዓይ ምዕራባውያን ሃገራት ኣልይዎ እተን ኣብኡ ኢድ ዘእተዉ ሃገራት ከዓ ኣካል ናይቲ ዩናይትድ ኔሽን እየ ወይ ኣካል ናይቲ ሎማዓንቲ ሆክብሉሉ ዝውዓሊ ገዛ እየ ካልእ ኣብ 216 ዝነበረ ሰላማዊ ሰልፊ በቲ ሰላማዊ ሰልፊ ነይሩ ኣብ 40 ገለን ሰዓታት ወይ ናይ 3 መዓልቲ ግዜ ከዓ እቲ ኤውሮፓን ዩኒየን ዝበሃል መዓት ሚልዮናት ንእስያ ሰብ ወቅሓ ደስ ይብዎ ሕጂ እንታይ እዩ እዚ ልዕሊ እቲ ኣብ ጀነባ ከይድካ እትገብሮ ሰላማዊ ሰልፊ እቲ ካብ ኢሳያስ ዝረከቦኦ ፖለቲካል ኢንተረስቲ ንዕአን ዘርብሐን ንዓኻ ይሰምዓኻ ፀገም የለን ትህበን ደብዳቤ ይቕበላኻ ግን ሽግርካ ክፈትሓልካ ይክእላን እየነይ እቲ ፖለቲካል ኢንተረስቲ ምስቲ ዘሎ ስርዓት ዝረኽቦኦ ስለ ዝበልፀን ቶታሊ እቲ ናይ ጀነባ ሰላማዊ ሰልፊ ቲ ክረዲት ናቶም እቲ ድኻሞም ተወፃኢታቶም ትገለ ትገለ እስምዐካ እዩ ክኾነልና ኢሎም ዝገብርዎ ክኾነልና ኢሎም ዝደኽምዎ ነገራት ምዃኑ እስምዐካ እዩ ኣብ ምንቲ ምንታይ ኣተሃነይታይ ዝበሃል ምስል ኣሎ ኣብ ምንቲ ምንታይ ኣነ ሰባ እዚኦም ትኩሉ ዝደኽሙ ዘለዉ ካብ ንጉሆን ጉሆን ጀነባ ንጉሆን ጎ ከምዚ ኣብ ገዛኻት ዓፂና ዘይንረዳዳ ሽግርና እንታይ እዩ ፍልልያትና ዘፅብ ኢና ዘይንዘራረብ ጠንቂ ሽግርና እንታይ እዩ ኢና ዘይንዘራረብ ሕጂ ንጉሆን ጎን ጀነባ ምኻድ ማለት ፍታሕ ክምፅእ ዝኽእል ማለት ኣይኮነን ንእግረ መገድኻ ትሕቶ ካብ ልዕልካዮ ኣብኡ ገለ ስእሊታት ርአ ነይረ እቲ ምስፋሕ ናይ ሶሎገን ቋንቋ ዓረብ ከም ተቐዲመ ዝበልኩካ እዩ ንሕና ኣቸወዲ ኣቻድዎ ገለ ክንብል ካብቲ ቋንቋ እንዳወፃና ንኸይድ ስለ ዘለና እቲኦም ከዓ ይደፍኡን ኣለዉ እቲ ቋንቋ ምንክዕብ እዩ ካብኡ ዝተባጋገሰ እዩ እቲ ሓይሊ ናቶም እዩ ፈጢርዎ ኢሉ እየ ዘብሎ ካልእ ግን ኣብኡ ብጣዕሚ ቅር ዝበለትኒ ነገር ነይራ ብመሰረቱ ሰላማዊ ሰልፊ እዚ ክውደብ ከሎ ኣጋኣዝያንን ብሩህ መፃ ዝበሃል ምንቅስቃስን ኣብቲ ሰላማዊ ሰልፊ ክሳተፈ ይግብኦምን ዝብል ሓበሬታታት ነይሩ ንመሰል እንድሕር ትቃለሳሊኻ ኮንካ ንፍትሒ ንዲሞክራሲ ንማዕርነት እንድሕር ትቃለሳሊኻ ኮንካ ኣይኮነን ኣጋኣዝያን መንነተ ኢሉ ዝቃለስ ወይ ብሩህ መጻኢ እዚ ፖለቲካዊ ቻርተር ኢሉ ዝቃለስ ዝኾነ ሰብ ያብቁ ሕወስ ዘለዎ
ንመሰል ኢኻ ትቃለስ ዘለኻ፣ ንዲሞክራሲ ኢኻ ትቃለስ ዘለኻ፣ ንብዙሕነት ሰልፍታትን ፖለቲካዊ ሓሳባትን ኢኻ ትቃለስ ዘለኻ። እዚ እንድሕሪ ትገብር ኣለኻ ኮንካ ካብ ኣባጋግስኡ ኮላይ ሰላማዊ ሰልፊ ፍሹል ሰላማዊ ሰልፊ ናይተን ብሄራውያን ውድባት ኡ ክትብሎ ዘተባብዐካ እዩ። ኣጋእዝያን ክመፁ የብሎምን፣ ብሩህ መፃ ክመፁ የብሎምን፣ ኩስቶ ክሕወስ የብሉን። ብብሄሩን ብእንዱን ዝተወደበ እናተሓወሰ ከሎ እቲ ካሊእ ዘይሕወሰሉ እንድሕር ኮይኑ ብመሰረቱ ኮላይ ብግስ ከበለ ዝፈሸለ ውዳቤ ናይ ሰላማዊ ሰልፊ እዩ ነይሩ። ካልኣይ ኣብቲ ሰላማዊ ሰልፊ ዝተዓዘብክዎ ነገር ነይሩ? ሓደ ዓብዪ ኣቦና ትግርኛ እዩ ዝዛረብ እንታይ ይብል ነይሩ? ኢሳያስ ኣፈወርቂ ወልፁ ነቒስዋ ይብል ነይሩ። ኣነ ሰሚዐ ነይረ። ኢሳያስ ኣፈወርቂ ወዲ ፀማቒስዋ ብየመን ይመፅኡ ከምዚ ኢሉ መፅኡ ከምዚ ኢሉ መፅ ይብል ነይሩ። ኦኬ ኢሳያስ ኣፈወርቂ ካበይ እዩ መፅኡ? ብዛዕባ እቲ ባዮግራፍ ናይ ኢሳያስ ኣፈወርቂ ፅኒዕኻ ኢሳያስ ኣፈወርቂ መን እዩ ዘየካትዕ ነጥብታት ከተምፅእ ትኽእል ኢኻ። ፀገም የለን። ካብ የመን መፅኢሉ ፅኒዕዎ ኣሎ፣ ካልኦት ከዓ ካብ ሽረ መፅኢሎም ከፅኒዕዎ እዮም፣ ሓደ ከዓ ካብ ጎንደር መፅኢሉ ከፅንዖ እዩ። ነየን ኣይትወስድ ሽዑ መን ኢኻ ዝውሰድ ነገር እዩ። ነቲ ጭብጢ ዝምልከት ነቲ ጭብጢ ዝምልከት ነቲ ሽዑ ተቕርቦ ሰነዳትን መርትዖታትን ዝምልከት ሓንቲ ነገር ግን ነረቦ ኢሳያስ ኣፈወርቂ ወዲ ፀማቂ ስዋየ ትብል ያ ዘረባ ደጋግሞ እውን ነይሩ። ኣዶ ኢሳያስ ኣፈወርቂ ከም ኩለን ኣዴታት ትግርኛ ኣዴ እያ። ቀዳማይ ቀዳማይ ንክብሪ ሰባት እናተቃለስከ ከለካ እቲ ናይ ኣዳውነት ክብሪ ከን ሰበይቲ ክረክባ ነይርዎን። ወደን ብዝገበሮ ንሰን ክፅረፋ ኣደኖ ንምንታይ እዮም ዝቃለሱ ዘለዉ ንኣይርድአንን እዩ። እቲ ናይ ኣዳውነት ክብሪ ስክህብዎን ነይርዎም። ልኢኾነ ኣድአን ግበር ኢለን ድሕሪ ልዕለ 18 ዓመት እንድሕር ኮይኑ ሲ ኣቁማ ኣዳም በፂሑ ድላይ ክገብር ዝኽእል ሰብ እዩ። እዚ ወዲ 70 ዓመት ዝኾነ ሰብኣይ ብሰንኪ ወዲ 70 ዓመት ኣድኡ ክፅረፋ ሸም እቲ ዝዛረብ ዝነበረ ዘይኮነ ገገኛ እቶም ዝሰምዑ ዝነበሩ እዮም ገገኛታት። ዝዛረብ ዝነበረ ስምዒት እዩ። ድሕራብ ስምዒት ዘሎ ሰብ ዋላ ሰብ ክቐትል ይኽእል እዩ። ዝዛረቦ እውን ኣይርዳእ እዩ። እቲ ሰማዐ ሰብ ግን ነቲ ቃላት የስተማቕሮ እዩ ዘሎ። ነቲ ቃላት የስተማቕሮ እንድሕር ኣለዩ ኮይኑ እቲ ደጋታት ስሕሽ ኮኢሎም ክነግርዎ ይግባእ ነይሩ። እቲ ናይ ኣዳውነት ክብር ነተን ሰበይቲ ዝቁሩ ይግበአን ነይሩ። ብሰንኪ ወደን ክፅረፋ ዓባይ ሰበይቲ ኣለዋድዮን ኢልዋን ሂወት እውን ማዕርፍ እዚ ነይሩ። ካልኣይ ዓደ ኢሳያስ ኣፈወርቂ ትግርኛ ነ ስዋ ከዓ ፆምቃ ያነ ኣደ ናይ ተማቁ ዝነበሩ ኣቕሽሽትን ዘይቕሽሽትን ኣዴታትን ጎራዝን ከዓ ስዋ ፆምቃ ያነ እቲ ነ ሰላማዊ ሰልፊ ዝወደባ ደቂ ኣንስትዮ ኮላይ ፀሞቕቲ ስዋ የነ ኣገገዛን ስዋ ፀሚቐ ነ ንሰትያ ንሰነን ይፅረፋ ነይረን። ነጥቢ ንሓደ ትግርኛ ክፀርፍ ክትብል ይሳሳፈኩ ክፀርፎ ትኽእል ኢኻ ንባምሳ ንዓ ክፀርፈካ ክእል ነቲ ናትካ ክብሪታት ጥራይክ ዮሃንስ ትግርኛ ከምዚ ከምዚ ንኻ ንሕሪ ኢለካ ግና ነቲ ንዓኻ ዝመስል ትግርኛ እውን እየ ትፀርፎ ዘለኹ። ስለዚ ኣብ ጀነባ ዝወዕሉ ሰባት እዛ ኢሳያስ ኣፈወርቂ ወዲ ፀማቂ ስዋ ትብል ቃል ንሶም ንባዕሎም ንኢሳያስ ጥራይ ትፅረፍ ዘሎ ኮይኑ ዳ ተሰሚዕዎም እምበር ኣብኡ ክነሶም ሲ ተመብኡ ዝነበሩ ካህናትን ተመብኡ ዝነበሩ ኣዴታትን ተመብኡ ዝነበሩ ጎር ዘጊለዋን እዮም ኩሎም ተፀሪፎም ስዋ ዘይትፀምቕ እጓል ትግርኛ የለን። ብጣዕሚ ሕፍረካ ፌር ታብ ሓቂ ንዓይ ዘሕፈረትኒ ጉዳይ እያ እዚኣ ነራ ማለት እዩ። ናይ ባኸቂ ካብ ዘሕፈረትኒ ጉዳይ እያ። ካልእ ሓንቲ ሰሎጋን ሪኦ ነረ ብኡ እንታይ እያ ትብል ብደምናን ብዓፅምናን ዘምፃእናያ ናፅነት ዓይኒ ድመር ዓይኒ ቅነስ እያ ትብል ነራ። ኣብዛ ሓሳብ እዚኣ ፅብቕቲ እያ። ተጭርሖ ከም ኣንባሎምሲ ፅብቕቲ እያ። ነዛ ናይ ሎሚ ኤርትራ መስዋዕቲ ተኸፊልዋ እዩ። ህዝባዊ ግንባር ተቃሊስላ እዩ። ቅድሚ ህዝባዊ ግንባር እውን ኣቦታትና ተቃሊሶም እዮም። ሕቶ ስለፅሕፀለ ንታሽ እዳጎር ከይደ ብደምናን ብዓፅምናን ዝመፀት እያ ዓይኒ ድመር ዓይኒ ቅነስ ክብሉ ከለዉ እቲ ሃገር ልዕላዊት ሃገር ንክትከውን ህዝባዊ ግንባር ወይ ህዝቢ ኤርትራ እዛ ናይ ሰሜን ትግራይ ዋጋ ከፊልላ እዩ። ህዝቢ ሰሜን ትግራይ ጥራይ ዲ ዋጋ ከፊልላ
እቲ ኣብ ደቡብ ትግራይ ዘሎ ትግረዋይ እውነይ ነዛ ናይ ሎሚ ኤርትራ ልዕላዊት ሃገር ንክትከውን ዋጋ ከፊልላ እዩ ዋጋ ከፊልላ እዩ ህዝባዊ ግንባር ምስ ሕወሓት ኮይኑ ክሳብ ሽረ ዓድዋ ደደቢት ገለመለ ዋጋ ከፊሉ እዩ ሕወሓት ከዓ ምስ ህዝባዊ ግንባር ኮይኖም መላ ኤርትራ ዋጋ ከፊሉ እዩ ስለዚ እቲ ኣብ ኤርትራ ዝተኸፈለ ደም ናይ ሕወሓትን ናይ ህዝባዊ ግንባርን እዩ ድሓር ኤርትራ ልዕላዊት ሃገር ንክትከውን ልዑል ታራ ናይ ሕወሓት ነይሩ እዩ ድሓር ኣብዚ ናይ 1998 ዝመፀ ቀውፊ ናይ ፖለቲካዊ ቁርቁስ ናይ ሕወሓትን ናይ ህዝባዊ ግንባርን ገዲፍና እንድሕር ክንሪኦ ኮይና ኤርትራ ልዕላዊት ሃገር ንክትከውን ልዑል መስዋእቲ ዝኸፈለ ሕወሓት እዩ ኣብ ማእከል ኢትዮጵያ ኤርትራ ናይ ኢትዮጵያ ናይ ዜግነት ሃገር ሒዙ ኤርትራ ልዕላዊት ንክትከውን ዝገበረ ሕወሓት እዩ ነዚ መረጋገፅ ዝኾኑ ብዙሓት ነገራት ኣለዉና እንደርጋቸው ፅጋይ ኣብዚ ቁር መዓልቲ ዝገበሮ ኢንተርቪ እንደርጋቸው ኢልዎ እንዳበልካ ተተርጊሙ ዝበፅ ዘሎ ነገር ፅቡቅ መርትዖና ኢና ኣነ ኤርትራ ልዕላዊት ሃገር ንክትከውን ዜጋ ናይ ሕወሓት ይብል ኣለ ሰብኣይ እዚ እንደርጋቸው ብካሊእ ኣዘራርባ እንደርጋቸው እንታይ እዩ ዝብል ዘሎ ልዕላውነት ኤርትራ ሳይቅበልን እዩ ልዕላውነት ኤርትራስ ከም ልዕላዊት ሃገር ኣይቅበላን እዩ ማለት እዩ ሪፈረንደም ኤርትራ ንሓሙሽተ ዓመት ተደናጉዩ እንተዝኸውን ነይሩ ህዝቢ ኤርትራ ናይ ምንፃል ድምፀይ መድመፀንካ ኣለና ፅቡቅ ሓሙሽተ ዓመት ንኸይደናጉ ከዓ መን ጠንቁ ኮይኑ ኢሎ ይቅርቦ ሕወሓት ሕወሓት ንዓና ሃገርና ነታ ኤርትራ ሲ ነታ ሰሜን ትግራይ ልእላዊት ንክትከውን በጃ ተበጅ እዩ ማለት እዩ ኣብ ሻድሻይ ወራርን እቱና ሻድሻይ ወራርቲ ናይ ገለት ናይ ገለ ገዲፍና ኣብቲ ናይ 93 ዝነበረ ክንበፅሕ ኢና እሱ ዋጋ ከፊሉሉ እዩ ኣብዛ ናይ ሕጂ ልእላዊት ኮይና 93 ሪፈረንደም ግበረላ ከሎ ንብዙሓት ደቂ ኣምሓራሸዋ ዘይዋሓጠሎም ሕወሓት የቃሊ ስለ እንታ ጉዳይ እዚያ ሽዑ ዘይተዋሓጠሎም ከዓ ሕጂ ዝዛረብሉ ኣለዉ ኤርትራ ካብ ኢትዮጵያ ንክንፀል 93 ሪፈረንደም ክትገብር ሕወሓት የዳፋፊ እዋ እምበር ሓሙሽተ ዓመት ትፀንሕ ነይራስ ኤርትራ ኣካል ኢትዮጵያ ምኮነቲ ህዝቢ ስምንፃል ኣይመረፀን ይብሉን ኣለዉ መስዋዕቱ ደቁን ዝኸፈለለ ሃገርስ ኣይምተነፀለን ይብሉን ኣለዉ ብካሊእ ኣዘራርባ ማለት እዩ ሕጂ ዋጋ ናይ ሕወሓት ኣብ ኤርትራ ወይ ኣብዛ ሰሜን ትግራይ ትበሃል ልዑል እዩ እቲ ኣብ ሰሜን ትግራይ ዘሎ ህዝቢ ልዕሊ ሕወሓት ንኤርትራ ዋጋ ይከፈለላ ማዕሪኡ ከዓ ኣብ ሽረብ ደደቢት ከዓ ህዝባዊ ግንባርን ህዝቢ ኤርትራን ካ ዋጋ ከፊሎም እዮም እዚ እንታይ እዩ ዘርእየካ እዚ ክልተ ህዝቢ እዚ ምትእስሳር ዘለዎ ህዝቢ እዩ ናይ ኩለንትና ምትእስሳር ዘለዎ ህዝቢ ምኳኑ የርእየካ ማለት እዩ በዚ ኣየ ዝርያ ኣብ መንጎ ሓደ ናይ ሸፈጥ ነገር ይለዓል እዩ እቲ ናይ ሸፈጥ ነገር ንምንታይ እዩ ዝለዓል መሲልካ ኩሉ ነገር ፅቡቅ ኣይኮነን ወዝቢ ገለ ነገራት ሕማቃት የጋጥሙ ከዮማይ እዚ ኩሉ ናይ ህዝባዊ ግንባር ካብቲ ብዙሕ ነገራት ብጭልፋ ካብ ባሕሪ ናይ ሕወሓት ናይ ህዝባዊ ግንባርን ኣብ ደቡብን ሰሜንን ትግራይ ፅቡቅ ነገራቶም ንዛረብ ኣለና ነዞም ኣብ ሰሜን ትግራይ ንርከብ ህዝቢ ከም መሸፈጥ ንጥቀመሉ ሓደ ጌጋ ግን ኣሎ እቲ ኣብ 1998 ዝጀመረ ኩናት ነዞም ናይ ሰሜን ትግራይ ዘለና ትግርኛ ህዝቢ ሕወሓት ከምዚ እንዲ ገይርና ኢልና ምስቶም ኣሕዋትና ናይ ደቡብ ትግራይ ንመባኣስ ንጥቀመሉ ኣለና ድሓር ነዚ ነገር እዚስ ከመይ እንተንሪኦ ፅቡቅ ኮይኑ ይመስለኒ ኣብ ሓንቲ ነፀላ ኩታ ፀላም ነጥቢ እንድሕራለያ ኮይና ሲ እዛ ኩታስ ፀላም ኣ ክትብላ ይትኽእለን ኢኻ ፃዕዳ ኩታ እያ ካትብላ ነታ ፀላም ግን ከመይ ጌርካ ተኣልያ ትሓስብ ናይ ባሃቂ እዚ ኣብ 1998 ኣብ ኤርትራን ኢትዮጵያን ብፍላይ ከዓ ኣብ ሰሜንን ደቡብን ትግራይ ዝተወልዖ ኩናት ልክዕ በዛ ክብለካ ፀንሕ እቲ ታሪክና ፃዕዳ ታሪክ እዩ ዝፈላለ ነገር የብልናን ስርዓትና ማሕበራዊ ኩረታትና ኩሉ ሓደ ህዝቢ ኢና መስዋእት ከፊልና ብሓደ መፅኢና ኤርትራ ልእላዊት ሃገር ንክትከውን እውን ከምዚ ሕጀ ምሓሩኒ ሕወሓት ዝዝልፍዋ ዘለዉ ክንደይ እናተዘለፈት እያ መስዋእት ከፊላት ኢልና ኣብ መንጎ ግን ዛ ፀላም ታሪክ እዚኣ መፅያ ኣየና ይዓቢ
ነዛ ገይጋ ናይ 98 ዓሪምና ወይ ንዓኣ ከም ሕማቅ ታሪክ መዝጊብና ንቐፃሊ ህወትና ዝኸውን ውሕስነት ምግባር ደይሒሸና ነትባዕ ሓብዩ ኣፍሪስናስ በታ ንእሽ ተፀላም ነገር ክንካትዕ ክንነብር ይሸና ኣየና ኢኸ ውሕስነትና ክቐፀልና ዝኽእል ኢልና እውን ክንሓስብ ይግብአና ይመስለኒ። ከምኣነ ኮይነ ክሪኦ ከለኹ ዝሓለፈ ሓለፈ ፀሓፍ ዝተረፈ ዝበሃል ምስል ኣሎ። እንታይ ማለት እዩ እዚ? ኣብ ምድሪ ትግራይ ትግርኒ ናይ ሓድነት ታሪክ እዩ ዘሎ። ናይ ሓድነት ማሕበራዊ ክብሪታት፣ ስርዓታት፣ ሕግን ገለን እዩ ዘለና። ዝፈላለ ነገር የብልናን። ብጀካታ መነሊክ ዘሃነፃ ስግር መረ ብሳ ትፈልየና እምበር ካሊእ ዝፈላለ ነገር የብልናን። ሕጂ ዝፈላለ ዘይብሉ ህዝቢ ብሓንቲ ንእሽቶ እሞ ከዓ ነንባዕልና ክሳራ ዘወረደትልና ታሪክ ክንፈላለ ክንድነብር ንዓኣ ፈዊስና ወይ ንዓኣ ከም ጌጋ ናይ ክልቲኦም ኣብቲ እዋን ዝነበሩ መራሕቲ ሒዝና ሓድሽ ምዕራፍ ከፊትና ብሓድነት እንተጓዒዝና ቀፃልነትና ክንድነውሕስ ነዚኣ እንዳኳሰና ናይ ምፍልላይ ነገራት ክንምህዝ ንውዕል ሰባት ኣለና። ዝተርእዮ እዚ መብዛሕትኡ ኣበይ ዝረአ? ኣብ ሰሜን ትግራይ እዩ ዝረአ፣ ኣብ ህዝቢ ኤርትራ እዩ ዝረአ። ሕወሓት ከምዚ ገይሩ ቦምባ ተኩስልና ቀቲልና ገለ ካብ ኤርትራ ኸ ባነድ ይደርበ ነይሩ፣ ካብ ሕወሓት ቦምባ ይደርበ ነይሩ። ኦኬ ገዛው ተዕንዩ ሰብ ቀቲሉ ብዙሕ ነገር ኣባላሽ እዩ። ካብ ኤርትራ ኸ ባነድ ይደርበ ነይሩ፣ ባነ ይኮነ ማዕርኢ ሰብ ወሲዱ እዩ። ትኽሳራ ናይ መን እዩ? ናይ ክልተና ክሳራ እዩ። ከም ኣብ ደቡብ ዘለዉ ተጋሩን ከም ኣብ ሰሜን ዘለዉ ተጋሩን ክልቲ ህዝቢ እዩ ኸሲር እምበር ኣብ ሲዶማ ዘሎ ወይ ኣብ ወሎ ብሽዋ ኣብ ኦሮሞ ዘሎ ኣይከሰረን። ወላብቲ ማሕበራዊ ክብሪታት መፅና ክንሪኢ እንድሕር ኮይና መጋሃጫን ሕዛእትን ሳዕርን ናይ ዘራእቲ ቦታታትን ናይ መን መሬት እዩ? ናይ ታንክን ናይ ቦምባን ናይ ድፋዓትን ኮይኑ ነይሩ። ሕርሻ ናይቲ ኣብ ሰሜንን ደቡብን ዝርከብ ህዝቢ ብፍላይ ኣብቲ ዶባ ዝርከብ ህዝቢ ናቱ ሕርሻ እዩ ሰፈር ታንክን ቦምባን ኮይኑ ነይሩ። ናይቶ ብኦሮሞ ዘሎ ህዝቢ ኣይኮነ ወይ ናቶ ብሽዋ ዘሎ ህዝቢ ኣይኮነ። ደቂ መን እዮም ድምፂ ቦምባን ተፈንጀን ትረገናት እንዳሰምዑ ዝዓበየብቲ ቦታ እንተደኢልና ከዓ እቶም ደቅና እዮም፣ እቶም ኣሕዋትና እዮም፣ ተነዴታትና እያ። ኣብ ሰሜን ይሃሉ፣ ኣብ ደቡብ ይሃሉ። ስለዚ ነዚ ኩሉ ከም ጌጋ ናይ ክልቲኦም ርኢና ሓድሽ ምዕራፍ እንተኸፈትና ዝሓሸ ኮይኑ ይስምዐኒ። ብፍላይ ብወገን ሰሜን ትግራይ ንርከብ ህዝቢ ነዚ ነገር እዚ ክሳራ ናይ ክልቴና ምዃኑ ጌጋ ናይ ክልቲኦም ምዃኑ ኣሚና ምስቶም ህዝቢ ናይ ደቡብ ትግራይ ዝፈላለ ነገር ዘይብልና ህዝቢ ምዃኑ ኣሚና ሓድሽ ምዕራፍ ክንደፍቀሉን ነዚ ሕጂ ዝረአ ዘሎ ሃዋህው ከነተባብዖን ዝበለፀ ኮይኑ ይስምዐኒ። ብዛዕባ እቲያ ብደምናን ብመስዋዕትናን ዘምፃና እያ ናፅነት ኣይንድመር ኣይንቕነስ ትብል ግና ምስቶም ምሳና ደም ዝኸፈሉ ምሳና ዓፅሞም ዝኸፈሉ ናይ ታሪክ መዳምርትና እዮም፣ ናይ ማሕበራዊ ክብሪታት መዳምርትና እዮም፣ ናይ ስርዓታት መዳምርትና እዮም። ዘይ መዳምርትና መን እዮም እንድሕር ኢልና ምስቶም ብሓይሊ ብረት ስዒርና ካብ መሬትና ዘውፅኦናዮም ህዝቢ ጥራይና ክንድንበር ዘይንኽብል። ስለዚ ኣብ ታሪክ ሰሜን ትግራይ መዳምርቲ ኣለውና፣ ኣብ ታሪክ ደቡብ ትግራይ ከዓ መዳምርቲ ኣለውና። ክንደማመር ንሕር ኮይና ክንደማመር ንኽእልና ማለት እዩ። እዚ እቲ ፅቡቅ ወገናት ናይቲ ሰላማዊ ሰልፊ ዝነበረ እዩ። እቲ ሕማቅ ወገናት ከዓ ከም ተቐዲሚ ክብሎ ፅናሑ እዩ። በዚኣ ክሪኣ ዝኽእል ይቐኒለይ ያ እቲያ ምድማር ትብላ ዘለካ እዚኦም ምስ ኣምሓራ ገለ ከይርድዋ ኦሬዲ ኣፅሑፍ ኣቢልካ ጎ ገሊፅካ ይኻታ ምድማር ግን ምስ ኣምሓራ ገለ ኣይኮነትን እቲ ህዝቢ ትግርኛ ሓደዮ ክድመር ኣለዎ ያ ክልቲኡ ሓደ ሕብረተሰብ እዩ ኣነፂረ ያ ይመስለኒ። መዳምርቲ ኣለውና ናይ ታሪክ ናይ ማሕበራዊ ክብሪታት ናይ ስልጣኔ ናይ ቋንቋ ብኩለንትናስ ካባና ክፍለዩ ዘይክእሉ መዳምርቲ ወገናት ኣለውና። መን እዮም ንሶም? ደቡብ ትግራይ። ኣብቲ ሰሜን ትግራይ ዘሎ ታሪክ ኣካል ናይ ደቡብ ትግራይ እዩ። በለኮሎ እንድሕር ኢልካ ሳክሱም ኢካ ክትብል በለኮሎ እውን ኣክሱምን ይድመራ ኣድሉስን ኣክሱምን ኣድሉስ እንድሕር ኢልካ ከዓ ኣክሱም ኢካ ክትብል ሓውዜን እንድሕር ኢልካ ሓዛሓዝ ክትብል ኢካ። ስለዚ
ቶም መዳምርትና ዝብለም ዘለኹስ ቶም ደቡብ ትግራይ እዮም እዩ ንሶም እዮም ናይ ታሪክ መዳምርትና ንሶም እዮም ናይ ማሕበራዊ ክብርታት መዳምርትና እምበር እቲኦም ናይ ወሎን ናይ ሽዋን ብሓይሊ ብረት ስዕር ነውፅኢና እዮም ብሓይሊ ብረት ስዕር ከም ዘውፀኸየ ገዛእ ስርዓት ከዓ ክድመር ኣይትኽእል ኢኻ ማለት እዩ ይቀኒየለይ በረያኩም ተስፋ ይገብር ናይ ባሓቂ ብጣዕሚ ፅቡቕ ገሊፅካ ዳርጋ ሕቶታተይ እንዳወዳኹ እየ ድመፅእ ዘለኹ ሙሉእ ብርሃን ተስፋ ዝጊ ኦሬዲ ሓቢረካ ነረ ስለምንታይ ይኹም ነቶም ናይ ቀደም ተቃለስቲ ተከኣከሎ ግዛይ ትግርኛ ከምቶም ናይ ኢትዮ ትግርኛ ትቃለሱሎም ከም በዓል ባህታ ሓጎስ ሰገነይቲ ገለያ ትብል ካልእ መዓልቲ ኣስፍሕ ኣቢልና ታሪክ ንገልፃ ኢና ብዛዕባ ኣብ ታሪክን ኣብ ካልእ እንዳዘርዘርና ክልና ኣሎ ማዓንቲ ብዛዕባ ናይ ቋንቋ ዓረብን ብዛዕባ እዚ ስጋኣታትናን ኢና ንዛረብ ዘለና ስለዚ ካልእ መዓልቲ ክንገልፃ ኢና ምስ ዝምሎም ማዓንቲ መደብ ትኸይድ ኣይኮነትን ናብ ካልእ ጓል መንገዲ ከይትወስድና ስለዚ ብከምኣ ታሕቶኻ ታሽሙ ለፂገ ኣለኹ ሽሻሓወይ ክንቅፅል ሎም ማዓንቲ ሓደ መስከረም እዩ ሓደ መስከረም በቲ ህግደፍ ድሰብኩ ከዓ ሎም ማዓንቲ ብረታዊ ቃልሲ እዩ ኢሉ እዩ ዝገልፅ ማለት እዩ ሕጂ ብድሙቕ ይደብዕሎ እውን ማዓንቲ ሰብ ኣኪቡ ማዓንቲ ገለ ናይ ባሓቂ ሲ ንሕና ህዝቢ ትግርኛ ወይ ከዓ ንሕና ትግራወትሲ ናይ ባሓቂ እዚ ስከነብዕሎ ግቡእ ድ ናይ ባሓቂ ከብ 1961 ዲና ብረታዊ ቃልሲ ጀሚርና ኣብ ከለካ ምዛ ናይ ሎም ማዓንቲ ትኸይድ ጌርካ መልሰለይ ማለት እዩ ምዚ ናይ ሎም ማዓንቲ ስለ ዝኾነት የ ደምፃልካ ዘለኹ ይኖ ካብቲ ኣርእስቲ ወፃኢ እዩ ተሕቶ ፅብቕቲ እያ ብኩለ እንታ ኣሳሴረን ዝኸዳ ሕቶታት እንድን እንታይ እየ ክብል ደልየ መሲልካ 1961 ኢና ብረታዊ ቃልሲ ጀሚርና ምስለ መሰርና ክንቃለስ ደው ኢልና እንድሕር ክንብል ኮይና ሲ ኣብቲ ሓምሳታትን ስሳታትን ከ እንዳረጎፅና ስቂልና ድና ንርገፅ ነርና ኣንፃር ገዛእቲ ስርዓታት ኣብ ሓምሳታት ሳይነበረን ድዩ ኣብ ሓምሳታት ኣንፃር ገዛእቲ ስርዓታት ኣብ ማእከል ኣስመራ እውን ተቃውሞ ነይሩ እዩ ሕጂ ነዚ ታሪክ እዚ ከናቢኢና ንገፎ ዘለና እንታይ ስለ ዝተደለየ እዩ ኣብ 1961 እዩ ህዝቢ ኤርትራ ብረታዊ ቃልሲ ጀሚሩ ዝበሃል ዘሎ መጀመርታ ሓደ እዋንስ ክሓስቦ ከለኹ ዘሕንኸኒ ነገራት ይርኢ እድሪስ ዓዋተ ኣቦ ኤርትራውያን ኤርትራን ኤርትራውያን ይብሉ ክልተ ተጋጫዊ ሓሳባስ ኣብ ሓደ ህሞት የምፅዎ እድሪስ ዓዋተ ኣቦ ኤርትራውያን ኤርትራን ኤርትራውያን እቲ ኤርትራን ኤርትራውያን ዝብል ጭርሖ ምዕራብ ዝተሰማስምሮ ኤርትራን ሊበራል ፕሮግረሲቭ ፓርቲ ዝነበረ ናይ ራእ ዝተሰማስምሮ እንተ ደኣ ኣቦ ኤርትራውያን ክኾኑ ኮይኖም በዛ ጭርሖ እዚኣ ራእ ዝተሰማ ስምሮም እዮም ኣቦ ኤርትራውያን ተሓሳብ ናቶም እያ ኤርትራን ኤርትራውያን እድሪስ ዓዋተ ኣቦ ኤርትራ እንድሕር ክትብል ኮይንካ ነቲ ሰብኣይስ ብዘይናቱ ተነዩ ተለኻ ድሓር ኣብ 1961 ኢና ብረታዊ ቃልሲ ጀሚርና ክንብል ከለና ምናልባት ኣንጻርቲ ቃልሲ ናይ ደቂ ትግርኛ ዝነበረ እዩ ኢልየ ዝሓስቦ ኣቦታ ትግርኛ ኣብ 61 ጥራይ ዘይኮኑ ተቃሊሶም ገና ወዲ ሰብ ከይማዕበሉ ከሎ ካብ ዘመናቶም ተቃሊሶም ኣንጻር ግራኝ ተቃሊሶም ኣንጻር ደርቡሽ ተቃሊሶም ኣንጻር ግብፂ ተቃሊሶም ኣንጻር ቱርኩ ተቃሊሶም ኣንጻር ብዙሓት ወራራት ተቃሊሶም ባህታ ሓጎስ እውን ኣንጻር ጥልያን ተቃሊሱ እዩ ኣብ ሓላይ ተሰው እዩ ራእሲ ተሰማስመሮም እውን ተቃሊሶም ተክሳብ ሕጂ ኤርትራ ንኤርትራውያን እንዳበሉ ዝፍከርሉ ዘለዉ መፈከር ናይ ራእሲ ተሰማስመሮም እድሪ ሰዓዋተ ዳ እንታይ መፈከር ሒዚ ኣብ 1961 ብረታዊ ቃልሲ ጀሚሩ ቅድሚ 1961 ከንመሰል ናይ ንቃለሲ ነርና ዲና ናይ ባሓቂ ወልዳኣብ ወልደ ማርያም እውን ወልዳኣብ ወልደ ማርያም ክንደይ መፅሄትን ጋዜጣ እንዳፀሓፈ ክቃለሲ ነሩ ኣካል ቃልሲ እኳ ኣይንሱ ናይ ባሓቂ እቲ ናይ በዓል ወልዳ ኣብ ታሪክ እቲ ናይ በዓል ብወልዳ ኣብ ቃልሲ ክቃልሲ ኣይኮነን እዩ
نبعد راس ولد متكل مختون الله وسخ قلس يكون عندي نهات يوهنس راس قالوا لا خلهم ناي راس قالوا لا الله نهات بحر نجستات ونا الله بحر نجستات الله ندحريت ندحرت مليسنا بزوح ناي تاريخ ناي قلس تاريخ ناي بوتا تغرينا حنا مصينا نزين خينا مص كمشلا كبروس قرص ابيلون تاريخ زنغورنا زلو خيني سمعني كاب روس قرص ابيلون زنغورنا زلو تاريخ ان منتايو نزي حج خسرحو زدلي ايرتراو مننت لمهناصي ابسوسان حدا ندحر قلس جميرون بقى تا ايرترا تبحر ابسوسان حدا ياتي جميرا قدمي خينا برت انديا تم قدميون سلا بحري نسلا مدري تامري زقالوس زنغور بوتات كتاريخ يبلوم انديوم تم قدميو اوالدين طليانا هيبن الاستقاله سخ تاريخ يقول لي جبهه الحوس واتيام قدميو وساني ود حبرات هاجرات ناتكم حريان بر مرجه حزبنا يكونن يلوم كساب بوليتيكا وقالسم زغدفو وبوتاتك قالسنا تو ما يكونن دي بعبيو تفكر ايرترا الايرتراويان زبل كان ايمن دي ابسو سان حد دي مصي سان حد ما يكونن مصي بوحدسي ايرترا الايرتراويان تگراي تگرينيخ بن خلو راس تسمى اسمرا ما يربع عاتاتي بعد حوس نسله مسلو وينسله مسل دقلستيو نايت بوتا خقالس كله ناي 30 تاتي كاب 30 تات كسب 60 تات زلف للي ريا لمن داي قرص تدلي تاع حقنيا مسرتاو نغراتنا نخي نفلط استهندسه هنداسي شحنت تاعت 160 حدن طراي زي كونات قالس حزباو غنبارون مقصل تا ولا زاد انبر جمار قالس الحزب يرتا كون ولا حزباو غنبارون نتي ناشعو حدش قالس يكون نجمير نوي قصيلو كاب يوهانس كاب علولا كاب راس تسمى ابراهيم تسمى ولد اب كيدانت كو جلندا بالي كساب من مسيو كساب سوساتات كساب زوا غنبر مسيو اندا قصلنا توارراسه دا اي مسيو انبر كم بوقلي ابسسان حدن زبقله قالس يكون بوقلي ترى يهند بيت حد وقت زبقل عترت زره سنه ندحر زري خيا ما يمساره ما كل تسمنا دغنا ما بقيلا توصلك دحر قلت ثلاث ورحه افرت حبسنا لتا خمع نزبنا زلو زقال سي اس اب شحن تاع 160 حدن زرينا يا اب 90 حدن كات عوتنا لا 93 كات عوتنا لا يقولنا له شعودينا بقيلنا اب تجيو سيدنا بقيلنا لا يكون مي تاريخ كلنا لا يكون حق ندابا كلنا تحق ندابا متكانون كو قال سلي روي يبالو ስለዚህ ታና ሽሐን ቻአተ 160 ሐደን ያ ጀሚራ ቃልስና ትል መፈከር ላይቱን ቆላ ያ ሞራላው ይኮነን ወላላው ይኮነን ስነ ኡምራው ጉዕሎ አስቦ ኸላሲ አባ ሐጎይስ አብዘበነ ጥልያን ከምዚ ይገብር ነይሩ ከምዚ ቃለስ ነይሩ ዝብል ዛንታ ከሰመጸን ይሐስ አብ ሽሐን ቻአተ 160 ሐደን ኩይና ቃልስ ጀሚርና ኸብልኻ ኸሎ ሞራላው ዘይ ኮነ ነገር ኩይ ስማዓካ ወላይ ትረዳ አዮ ወላ ታሪኻ ይትፍሎ ጠገለስ በትስነ ሞራላው ነገር ኩትሪ ኸላኻ طب حقو يقدمي قالو سيدنا برخ كان خطحسب يدافع كما معناتي حفشاوي تيشحن 960 حدانيو برتاو قال سنازل جايجايو بمسرته خيم ادريس عواتسي تردي ودي برتو كيسو زي الحساب وانت انا نعلق ادينا يا شفتاي نيرو ادريس عواتي باندا طلياني نيرو باندا طليان نيرو طليان صبقلت قنقوا نيرو وخص ما عرف بس حنا غراح نيرو دحر مسعار موصا طليان متكا انجلش قشفيتو كاب شفت النت نخاطو قاتلميو من حدار انجلش لمينو مو لمينو مو لمينو ما عادي حبيت عاد غير نتلمينو عبي مصحفت لو حسوت هايكون دحر تمناتو زنبورو صفرا اندا غدفو نعد خاطو مز جمرو عداتيو برت محلو نو سواي بوخ اب غرسه حريس بلعني تحريو ارتا حمساتات يزخون زلو منغستنت ناسفا ولد ميكيل كان يرو اتيم كوما عينت شفاتو اب غزي من محدار انجليز اتو تباهيلو مزعتو سبات برام براس غراز ماش كان زز ماش معركة توهابو منيرو عواتا غزي اير خبان اتو تباهيلو ابي شفتا اخان يركا تابرات محلو نمسالات كاش شفتا اخان لكا تباهيلو
ኣንፀርፂሩ ከዓ በረኻኡ ከይዱ ናብ ኤራብሊ ተኪስዋ ናብ መን ተኪስዋ ታጠይቱ ንፁር ነገር ኣይኮነን እታ ዝበሉን ዓይና ስኢልና ንኹም ሰዓ ዘለና ማለት እዩ ሕጂ መሰረት የብሉን ብጣዕሚ መሰረት የብሉን መስሓቅ ታሪክ እዩ ፅውፅዋ ኮይኑ ዝስምዐካ ናብ ምንታይ እዩ ተኪስዋ ታብረት ናብ ጀርዲን ፅቡቅ ሽፍታ እዩ ናብ ጀርዲን ድሕር ተኪስዋ ጀርዲን ድሕር ኣቃፂሉ ስራሕ ሕብረተሰብ እዩ ብዓብዩ ኸ ኣብቲ ጋሽ ባርካስ እንታይ እዩ ፅሉ ፅረ ህዝቢ ኩናማ እዩ እውን እሳ ውና ንክጠቕሳ ደለ ነረ ፅረ ህዝቢ ኩናማ እዩ ኣብ ወልቃይ ፀገደ ሸፊቱ ዘሚቱ ኣብ ኤርትራ ኣብዛና ሕጂ ኤርትራ ሰሜን ትግራይ ኣንፃር ኩናማ እዩ በየናይ መለኪ ዓዋ ተድረ ተኪሱ ንህዝቢ ኤርትራ ከድሕነካዒሉ ተበኪስዎ እዚ ምርምር ዘድረ ታሪክ እዩ ፅውፅዋይ ካብ ምኳን ሓሊፍ ካ ካሊእ ከምፃ ይክእልን ካልእ ኣብ ጋሽ ባርካ ዝፈረሰ ኣሎ ድዩ እውን ክንብል ንኽእል ኢና ምናልባት ሕጂ ድሒሩ ሳዋስ መፃ ገለመለ ኣለዋ ኢሎም ምጉት ከም ፅና ክእሉ ኮን እዮም ይ ተነኡ ዘለዎ ኣፍራስ ተነኡ ዘለዎ ኣፍራስ ብናይ ቴክኖሎጂ ሓገዛት መድሃኒት ገለ እናተገበረለን የን ዝዓብያ ዝጉቡዛ ክትትል ኣለዎን ክንብል ንኽእል ኢና ኣብቲ ግዜ እቲ ሲ ዓዋተ ፈረስ ኮይኑ ብረት ተኩሱ ኣብ ሓንቲ ፅሕፍቲ ስከምኡ ኣሎ ፈረሱ ከምዝገይሩ ከምዝገይሩ ጎባኣዳል ዋላ ድበሃል እውን ኣሎጎባኣዳል ድበሃል እውን ድሓር ኣብቲ ጋሽ ባርካ ገለገለ ቦታታስ ጎባኣዳል ክበሃል ሰሚዕና እውን ኣይንፈለጥ ምናልባት ክህሉ እውን ይኽእል ይኸውን እዩ ፀገም የለን እዚ ዋላ ይሃሎ እዩ ሃሎ የገድሰናን እዩ እቲ ፈረስ ኣብ ጋሽ ባርካስ በየናይ መንገዲ ወሪዱ እቲ ፈረስ ኣብ ጋሽ ባርካ በየን ወሪዱ ንምዃኑ ጋሽ ባርካ ከፈረስ ኣሎ ድዩ ገመልቲ እትኸውን ራስ ክንጠራጠር ምከዓ ናቁሩብ ድሓር ነቲ ፈረስ ኣድቂ ቀቢልካ ርኢኻ ኣብ ሓሳብ ክትኣት ከለካ ከዓ እንታይ ይመፀካ ኣብዚ ፈረስ እዚ ኣብዚ ፈረስ እዚ ቅድሚ ዓዋተ ብፈረስ ዝተዋግኦ ቦታትና ቦታ ትግርኛ እዮም ቅድሚ ዓዋተ ኣብ ፈረስ ተሰቂል ዝዋጋእ ዝነበረ ራእሶ ኣሉላ እዩ ሰራዊት ራእሶ ኣሉላ እዮም ሰራዊት ሃፀይ ዮሃንስ እዮም እዩ እንታይ ኣብ ፈረስ ኮይኑ ሕራይስ ክድሓን ኣብ ፈረስ ኮይኑ ተኪሱ ከምዚ ገይሩ ከመ ንበሎ ድሓን ፀገም የለን ነቲ ፈረስ ኣብ ፈረስ ተሰቂልካ ምትኳስ ቅድሚ ዓዋተ ሲ ኣብ ቦታ ትግርኛ እዮም ተጠቂሞምሉ እዚ ታሪክ እዚ ታሪክና እዩ እዚ ታሪክ እዚ ታሪክና ብዓብዮ ኣብቲ ጋሽ ባርካ ፈረስ ኣሎ ድየለን እውን ካሊእ ኣርእስቲ ከምፅእ ይኽእል እንዲ ድሓን ኣብቲ ዝባን ፈረስ ኮይንካ ምትኳስ መኪና የላን ገሌ የላን ገሌ የላን ተሽከርከርቲ የላን ተባሂሉ ኣብ ዝባን ፈረስ ኮይንካ ንመሬትካ ንባሕርካ ምትልኻል ግና ናይ ኣቦታ ትግርኛ ትብዓት ዝጀመሮ ስራሕ እዩ ስለዚ ኣብ 1961 መቐፀልታ ቃልሲ ዳ ይተኻይድ እምበር ቃልሲ ዝተጀመረሉ ግዜ ኣይኮነን ኣነ ብከምዚ ዝርዮ ማለት እዩ ሕቶት ክትካ መሊሰልካ ኸውን ተስፋ ይገብር ያ ብጣዕሚ ተን ቀሪበን ዝነበርኩ ሕቶ ብጣዕሚ ብፅሙ መሊስካን ብፍላይ እዚ ናይ ብረታዊ ቃልሲ ናይ ዚ ጠቀሰለይ እድሪስ ዓዋተ ያ ተሰቡን ኣብኡ ከለና መልእኽቲ ክነሕልፈሉ ንዓና ዝውክለና ኣነ ብዚኣ ከለኹ ንመንእስያት ክነግሮ እዚ ብ1961 ዓዋተ ድበሃል ብረታዊ ቃልሲ ጀሚሩ ዝብል እዚ ንዓና ዝውክለና ኣይኮነን ብፍላይ ነቲ ሕብረተሰብ ትግርኛ ነቲ ትግራዋይ ማለት እዩ እቲ መንግስቲ ንዓና ከጥፍእ ንዓና ክፀቅጥ ከናሽወና ታሪክና መንነትና ኩሉ ነገር ክደቁ ስለ ድለለ የምፅዎ እምበር ሓደ ሽፍታ እዩ ከምዚ ሓውና ሽሻይ ክገልፆ ፅንሐ ተቆጢዑ ዝወፀ ሽፍታ ሓሳባይ ነበሮ ራእይ ነበሮ ከምዚ ኩሉ ሽፍታ ማለት እዩ ክሰርቕ ክዝምት ክቐትል ሰብ ጥራይ ድወፀ እዩ ስለዚ 1961 ዝጀመረ ቃልስካ የብልና ቃልሲ ቦታትና 1900 ዓመት እዩ ዝገብር ኣንጻር ጥልያን ኣንጻር ርቡሽ ኣንጻር ቱርኪ ብዙሓት ወረርቲ ኣንጻር ግራን ያ ሕዚ እቲ ሰብ እውን ከምዕሎ የብሉን ሞራላዊ ኣይኮነን ውን ከነብዕሎ ምክንያቱ ኣብ ሓቅነት ዘይተመርኮሰ ናይ ብሓቂ ሓሶት እዩ እቲ ታሪክ ብምሉ እተን ሕቶታተይ ኦረዲ ወዲአ ሽሻይ ሓወይ ኣብ መወዳእታ ትሕልፎ መደምደምታ መሃበኒ ናይ ዝኩሉ ተዛረብና ፅሙ ኣቢልካ መደምደምታ ግበረለይ ሞ ኣብ ከለካ ኣ ምስኣ ቀፂልካ ከዓ መወዳእታ ክትሕልፎ ዘለካ መልእኽቲ ንመንእስያት ኹን ንኩሎም ተዓዘብቲ ገለ በለኒ ሓሳባተይ ዳርጋ ነተን ዝነበራ ሕቶታት እንዳደምደም ክኾነ የመፅ ኢለ ዝሓስብ ምናልባት ኣብዚ ክህቦ ፀናሕኹ ሓሳባት ሕቶ ኣለኒ ንሽሻይ ካሓቶ እየ ዝብል ሰብ ንድሕራሉ ኮይኑ ፀገም የለንቲ ሕቶታት ይስደዶ
ሓደ መዓልቲ ግዜ ጌርና ክንምልሶ ክንፍትን ኢና። እቲ ክእርመና ዝኽእል ሰብካ ሽዑ ክእርመና እዩ፣ እቲ ክምህረና ዝኽእል ሰብካ ሽዑ ክምህረና እዩ። እንዳተመሃሃርካ እዩ ዝኽየጥ ቃልሲ። ካሊእ እንታይ ክብል ዝደሊ? ክልተ ነገራት ኣለዋ ንክብለን ዝደሊ። እንታይ ኣንሳ እድሪስ ዓዋተይ ኣቦ ኤርትራውያን ኤርትራን ኤርትራውያን ዝብል መፈከር መሰረታዊ ሞራላዊ ነገር ዕረፍቲ ክህበካ ዘይክእል ነገር እዩ። ዋላ ምስቲ ጭርሖ ዝጥቀምሉ እውን ኣይከይድን እዩ። ቁሩብ ነዚስ ንሕና ስመንዲና ኢልና ክንሓስብ እንተንኽእል ዝሓሸ ኮይኑ ስምዐኒ። ካብ 1961 እንተበጊስና እንታይ ጭርሖ ታሪ እንታይ ናቱ መፈከር እውን እንታይ እዩ ነይሩ? ብዙሕ ክሳብ ሕጂ ዝረኸብኩዎ ነገር የብለይ ንዓነይ ናቱ ሰለጎን እ ነታ ጥይት ክትኩሳ ከሎ ስታይ ሰለጎን ሒዚ ተኪሱ እንታይ ዕላሙ ብዝርዝር ንዕኡ ዝረኸብኮ ነገራት እውን ክሳብ ሕጂ ኣነስ የለን። እንተሎ ኮይኑ ከዓ ድሓን ክሕብሩና ዝኽእሉ ሰባት ክሕብሩና ያመይ ግን እቲ ኤርትራ ንኤርትራውያን እድሪስ ዓዋተ ኣቦ ኤርትራ ዝብል ነገር ግና ቁሩብ ናይ ታሪክ ምዝንባዕ ዘርኢ ዘሎ ኮይኑ ይስምዐኒ። እቲ ጭርሖ ናይ ራእስ ተሰማ ስመሮም እዩ። ስለዚ ቁሩብ ኣደም እንተንገብረሉ ነቲ ታሪክስ ከምትኽውንነቱ እንተንሕዞ ደስ ይብለኒ ይመስለኒ። ዓይ ፅባልካ ታሪክ ክጥምዘ ዘይብሉ ካልእ ኩሉ ግዜ ሓንቲ ነገር ኣላ ክዘራረበላ ዝደሊ። እንታይ ያንሳ ከዓ መትከል ትብል እያ። ምናልባት ንዓኻ ይቕረይታ ክሓተካ እየ ካብ ታርእስትካ ውፅእ ኣቢለ ክትብሎ ትደሊ ነገር ስለ ዝበልካኒ ዝፀገም ድባደስ ካብ ውፅእ ኣቢለ መትከል ትብል ነገር ኣላ። መትከል የብልካን ይብሉ። ድሓር መትከል የብልካን ክብሉካ ከለዉ ሳብ ሓንቲ ቦታ ፅኑዕ ኣይኮንካን ማለት እዩ። እንታይ ዝበሃል ምስል ኣሎ? ቁርዲድ ፅኑዕ ክብልዎ ቆርበት መተ ይበሃል። በቃ እቲ ቁርዲድ ሲ ነታ ቆርበት ምስ ነኸሳ ፅኑዕ እዩ ክበሃል። ታላ እንተ ሓሪዳ ክሳብ ትምት ገብለ ሰብ ምሳ ይመውት። ሕጂ ኣብ ቃልሲ መትከል ዝበሃል ነገር የለን። ኣብ ፖለቲካ ነባሪ ፀላእን ነባሪ ፈታውን የለን። ነባሪ ዝበሃል መትከል ከዓ የለን። መትከልካ ንረብሓ ህዝቢ እንድሕር ትቃለሳሊካ ኮይንካ እቲን ህዝቢ የርቦሐ ኢሉ ዝተበገሰ ቃልሲ እንተ ደኣ ፈቲኻዮ ክትድግፎ ትርአይ ዘለካ ንስኻ ንዕኡ ስለ ዘይፈተኻዮ ኣብ ሓንቲ ፀኒዕኻ ራዋ ናይቲ ህዝቢ ከይረአኻ ክትነብር ገይጋ እዩ። ሕጂ እንታይ እዩ መትከል ዝበሃል ነገር የለን። መትከል ክትብል እንድሕር ኮይንካ ኣብ ቢዝነስ ናትካ ኢኻ መትከል ትገብር። ኣብ ቢዝነስ ናትካ፣ ኣብ ረብሓ ናትካ፣ ኣብ ኣታዊታትካ፣ ናይ ውልቅኻ ነገር ኢኻ እዚአን እዚአን ናይ ኣነ ዝደሊ ካብዚ ነገር ግን ኣይደለን ክትብል ትኽእል እምበር ንዛዕባ ንዓኻ ንህዝብኻ እንተሓስብ እንድሕር ኣሊኻ ኮንካ እቲ ንዓኻ ንህዝብኻ ንርብሒ ዝበልካዮ ነገር ዮሃንስ ኣበግሶ፣ ኢብራሂም የበግሶ፣ ሳልሕ የበግሶ፣ ዝኾነ ሰብ የበግሶ ክትስዕቦ ጥራይ ዘለካ ናብቲ ንህዝቢ የርብሕ ዝበልካዮ ሓሳብ ንምቕያር ምቕያርካ መትከል ዘይብልካ ማለት ዘይኮነስ ህዝባዊ ረብሓኻ ቀዲምካ ኣለኻ ጌርካ ክትሪእ ኣለካ። ሪትዓለምሉዜመሰረቱ እውን ፖለቲካ ምስ ሃዋህ ዝቀያየር እዚ ደንበ ተቃውሞ ኣብ በዓል 2014 ገለመለ ዝነበረ ኩነታት ናይ ኢትዮጵያ ዝደንበ ተቃውሞ ናይ ኤርትራ ክጅምርን ናይ በዓል 2014 ዝነበረ ኩነታት ናይ ኢትዮጵያን ሕጅን ማዕረ ኣይኮነን ዘሎ። ምዝ ሕጂ ዘሎ ሃዋህ ሓድሽ ፖለቲካዊ ሓሳብ ኣምፂኻ ኣንፈትካ ክትቅይር መትከል ዘይምህላው ዘይኮነ ተባላሓትነት እዩ። ተዓፃፃፍነት ኣብ ፖለቲካ እዩ። ረብሓ ህዝብካ ምርኣይ እዩ። ስለዚ መትከል የብልካዋን ገለ መለ ገለ ዝበሃል ቁሩብ ዝንቡዕ ኣተሓሳስባ ኮይኑ እዩ ዝስምዐኒ። ምስኡ እንታይ እየ ክብ ዝደሊ? ፍልልያት ፀጋ እዮም፣ ፍልልያት ፀጋ እዮም፣ ፍልልያት ኣብ ሓሳባት ፀጋ እዩ። ነቲ ፀጋ ከመይ ጌርካ ትጥቀመሉ? ነቲ ፀጋ ከመይ ጌርካ ትጥቀመሉ? ነቲ ፀጋ ንሱ ተጠቒምካ ከመይ ጌርካ ብረብሓ ህዝብካ ተውዕሎ ከዓ ብልሕ ናይቲ ቃለስ ኣለኹ ዝብል ወገን እዩ ክኸውን ዝኽእል። ደጊመ ንዝሃብካ ንዕድል የመስግን። እተን ክብለን ዝደለኹ እዚ እኔ ነይረን። ኣነ እውን ብጣዕሚ የመስግን ሽሻሓወይ ናይ ባሓቂ ኣብዚ ዘምፃና ኣሎ ማዓንቲ ኣርእስቲ ብፅቡቅ ተንቲንካ ገሊፅካዮ ሓንቲ ሕቶ ላትኒ መጀመርታ ከመይ ኣለኹም ክቡራት ኣሕዋት ከመይ እቲ
ሕቶታት ስደድለ ኢለ ነረ በዚ ናይ ኮመንት ይኹን በዚ ናይ ሜሴጅ ክሳብ ሕጂ ድበፅሓኒ የለን እቲ ሓንቲ ተሰደደት ካብዚ ሙሉእ ብርሃን ተስፋ ዝተባሃለ ሰብያ ሳኻ ምዚ ናይ ሎም ዓንቲ ኣርእስተ ተኸይዳ ኣይኮነትን መትከል ቲከይ ዝበሃል ሓደ ዝሰደደለ ይሕቶላ ሞ ንሳኡ ከለኻ ቤት ትምህርቲ ኣጋዝያን ዝበሃል ኣብ ካብ ሓዝሓዝ ምስ ወረድካ ኣሎ ኣብ ዕዳጋኣብ ዕዳና ሓሙስ ፊትወክማ እያ ስለምንታይ እዩ ካብ ቤት ትምህርቲ ኣጋዝያን ዝነበረስ ናብ ቤት ትምህርቲ ባሕቲ መስከረም ተቐይሩ እዚኣ ፍልጦ ተለካ መለሰለ ኢሉ ሞ ከምቲ ኩሉ ሰብ ዝፈልጦ ካብ ቤት ትምህርቲ ተማሂረላ ኣይኮንኩን መሰረት እውን ኣስመራ ሰይዓ ብኩሉን ወዲ ሓረስታ እየ ሃገረሰብ እየ ሓሪሰ ያ እየ ከም ኩሉ ሰብ ግን ካብ ቤት ትምህርቲ ኣስመራ ብዝኸድ ኩሉ ግዜ ርያ ነረ ቤት ትምህርቲ ኣጋኣዝያን ተባሂለ ዝፅዋዕ ነራ ክሳብ ዝቐረባ ግዜ ብልምዲ እውን ከምኡ ትበሃል እያ ነብቲ ሓዝሓስ ዝኾነ ገዛውተይ ስቲል ክሳብ ሕጂ እውን ድሓርቲ ትምህርቲ ንቢለ ገለ መለ ኣስመራ ክዘውር ከለኹ ገለ ክሪኣ ከለኹ እውን ብልምዲ ቶም ቆልዑ ናይ ተኸባብስ ቤት ትምህርቲ ኣጋኣዝያም ኢሎም ዝፅውዕዋ ንምንታይ እያ ተቐይራ ዝብል ነገር ግን ብዙሕ ኣብኣት ኣፍልጦ የብለይን ንምንታይ እዮም ካብ ቤት ትምህርቲ ኣጋኣዝያንስ ናብ ባሕቲ መስከረም ቀይሮማ እዚ እዩ እቲ ነገር ኢለ ክዛረብ ኣይክእልን ግን ንዓይ ዝመስለኒ ነገር ክዛረብ እየ ዝመስለካ ባሕቲ መስከረም ከም ተቐዲምና ክንዛረቦ ዝፀናሕና ምጅማር ቃልሲ ናይ ህዝባዊ ግንባር እዩ ናይ ተዓዋተ እዩ በቲ ዝበሃል ማለት በቲ ዝብልዎ ንሶም ረዲ ንዓይ ፅውፅዋ እዩ ኹን ተቐዲመ ዝበልኩዎም ምናልባት ሓደ መስከረም ብረታዊ ቃልሲ ጀሚርና ብስም ሓደ መስከረም ከዓ ቤት ትምህርቲ ከፊትና ንኽብሉ እዮም ቀይሮማ ኢለ ናይ በዕለይ ባዕላዊ ሓሳባት ክቕምጥ ክእል እየ ናይ በዕለይ ባዕላዊ ሓሳባት ሓደ መስከረም ብጀመር ናይ ብረታዊ ቃልሲ ንዕኡ መፀውዒ እትኾነና ቤት ትምህርቲ ሰይምና ኣለና ክንየት ዓመታዊ ነብዕሎስ መዘከር ንኩሎም ህፃውንትና ኮላ ይትኸውን ኢሎም ቀይሮማ ኢለ ዝሓስብ እቲ ናይ በዕለይ ግምታ ዝህቦ ማለት እዩ በዚ ኮይኑ በቲ ግን እንታይ ክንብል ንኽእል ክሳብ ትማሊ እቲ መሬትናስ ናይ ጋእዛውነት ከም ዝነበሮ ህያው ምስክር ኮይና ርኪብና እያለና ማለት እዩ ንዝያዳ ግን ቁሩብ ብዛዕባ ምሕታት ከድልየና እዩ መብወገና ኩሉና ዕሙቕ ዝበለ ናይ ምቕያራ ንምንታይ እያ ገለመለ ዝብል ግን የብለይን ኣፍልጦ ብጀካቲ በዕለ ይስቦ ዘለዉ ባዕላዊ ነገር ምስቲ ምጅማር ብረታዊ ቃልሲሲ ስምከተኣሳስርዎ ደልዮም እዮም እየ ዝብል ማለት እዩ ድሓርቲ ብረታዊ ቃልሲ ብመሰረቱ ነትናትና ክብሪታት ነትናትና መንነት ዘጠፍእ ካብ ኮነ እታ ቤት ትምህርቲ ከዓ ነትናትና ተኣሽሙ እያ ትገልፅ ምስኡ ማዕር ንዓእትኡ ስበትናቶም ክትክእዎ እዮም ሓሲቦም ኢለ እየ ዝግምታ ተሕቶ በዚኣ መሊሰሉ ኸውን ተስፋ ይገብር ኣይትዕጉበን እያ ግን ኣፍሉጦይ ልዕሊ እያ ዝሓልፍ ኣይኮነን ያ ናይ ባሓቂ ፅቡቅ ሂብካ ኣለካ ኣነውን ኣብቲ ሓዝሓዝ ስለዝኾነ ገዛትና ፈልጦ የ እቲ ቤት ትምህርቲ ሓፈሻዊ ግን ከምዚ ክትኮል ፀፀናሓኻ እዩ እቲ ጋእዝያን ዋላ ኣብቲ መንደቕ ተሳይሉ ዘሎ ስእልታት ብምሉእ ተሓወልቲ ናይ ኣክሱም ኣለዎ ኩሉ እቲ ኮይን እቲ ገንዘብ ቅርሺ ተባሂሉ ብፅዋዕ ገንዘብና ዝነበረ መሶብ ይኹን ኩሉ ይኹን መሶብ ኣሎ ኩሉ ነገርቲ ንሕና እናትና ኢልና ንምክሐሉ ነገራሲ ኣብቲ መንዳቅ ናይ ተታዲሽሙ ነይሩ ኣብኡት እያ ኣሎ ዋላ ክሳብ ሕጂ እውን ኣሎ ስቲል እውን ኣሎ ይደምሰስዎን እዮም ግን እንታይ እዩ ትስም ቅያሮም ምስቲ ዝመካ ዘለኹዎ ሓ ታሪክ ንምጥምዛዝ ዝዓለመ እዩ ናይ ባሓቂ ንስ እዩ ተደማሚሩ ኸውን ምስታ ምጅማር ናይ ብረታዊ ቃልሲ ዝብልዎ ታስምስኣ ንምትእስሳር ገለ ዝዓለመ ክኸውን ይኽእል እዩ ዲተይል ግን ንምንታይ እያ ቁር ቲዝቀየራ ሰብን ብዛዕባኣ መፅናዕቲ ዝገብር ሰብ እንተልዩ ክፈልጣ ዝኽእል የቐኒየለይ ገንዘብካ ሽሻይሓወይ መድህነይ መድና ናተይ ግን ኣይተመለሰ ተለይን ኢልካኒ ተሓቶኻ ኣጋጣሚ ክርአ ይከኣልኩን ካልኦት ሰይፉ ኣሸብር ትብል እውን ሕቶ ናተይ ኣይመለስካለይን ኢልካ ፅሒፍካለይ ኣለኻ ኣነ ሕቶታትኩም ክርአ ይከኣልኩን ኣጋጣሚ እቲ ሕቶታት ክሓትት ነጢሩ ስለ ድኸይደሎ እዩ ስታይ ንግበር ጀንሓወይ ኣረዲ ኣብ ርእቶ ይወሃብ ስለ ዘሎ ናይ ብምልኦም ሕቶታት ክትምልሶ ክትረኽቦ ይከኣልን እዩ ኣነ ግን እንታይ ደስ ይብለኒ ካልኣይ ግዜ ክንረኸብ ኢና ትሕቶታት ፕራይቨት ስደድልካ ሞ ካልኣይ ግዜ ክንረኸብ ኢና እቲ ክንምልሶ ንኽእል ሕቶታት ክንምልሶ ኢና እቲ ክንምልሶ ዘይንኽእል ሕቶታት ከዓ ክንመሃረሉ ኢና ብከምኡ እንተረኣናዮ ዝሓሸ ኮይኑ ይስምዐኒ ብጣዕሚ ፅቡቅ ፅቡቅ ኣለካ ሶ ናብዚ ክደሊገለውን ናይ ግዜ ምብቃቅ ገለመለ ዘይኮነ ቲ ኦርደር ክትረኽቦ ይትኽእልን ኢካ ሕቶታት ናተይ ከምዚ ኮይና ና ከምዚ ኮይና ኣለ ሕቶ ዘለዎ ሰብ ፕራይቨት ይስደብ ግዜ ክተሓዘሉ ሓደ ግዜ ተን ዝመፃ ሕቶታት ኣብ ቀፃሊ ግዜ ክንምልሰን ክንፍትን ኢና ዓቕሙ እንተረኺብና ማለት እዩ ዓቕሙና ሕቶታት ጥራይ ይበሮ
ኣብ መወዳእታ ሽሻሓወይ ብጣዕሚ ይቐኒለይ ስለቲ ዕድሜያ ክቢርካ ብዝመፂኻ ሓሳብካ ርእይቶኻ ኩሉ ታሽሙ ብምግባርካ ብጣዕሚ የመስግን። ሰላም ክቡራት ተዓዘብቲ፣ ናይ ሎማ ዓንቲ ዝነበረ መደብና ብዛዕባ ቋንቋ ዓረብን ኣብ መፃፅኡን ስጋኣታትናን ወይ ከዓ ሳዕቤታትናን ዝብል ምስ ሓውና ሽሻይ ብርሃነ ዝገበርናያ መደብ ኣብዚ ይውዳእ ኣለኹ። ሓንቲ ደርፊ ክጋብዘኩም እየ። ምዝ ናይ ሎማ ዓንቲ ዝተኣሳሰር ዝኾነ ሕቶ ርእቶ ንድሕር ኣለኩም ግን ብፕራይቨት ወይ በዚ ናይ ማሕበርና ፕራይቨት ወይ ከዓ ብዮሃንስ ሰመረልኩም ክሰዱለይ ትኽእሉ ኢኹም። ኣብ ካልእ ኣጋጣሚ ምስ ሽሻይ ሓውና ኣብ ዝተረኸብናሉ ግዜኻ ክንትንክፎን ክንምልሶን ኢና ማለት እዩ። ስለዚ ስለቲ ምክትታትኩም ብጣዕሚ የመስግን። ይቐኒለይ ብሩኽ ምሸት ይቐኒለና።
Say ya, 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 say